ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ብፍላይ ድማ መደብ ኣብ ግዜና። እዚ ወትሩ ዓርቢ በዚ ሰዓት ዝፍኖ መደብ ኣብ ግዜና እዩ። ምሳኹም ዝጸንሕ ኣዳላውን ኣቕራብን ሽሻይ ገብረሃንስ እየ። ንሎሚ ዕዱም ሒዘልኩም መጺአ ኣለኹ። ዕዱመይ ከም ትሪእዎ ዘለኹም ዶክተር ዮናታን ጽገ እዩ። ሎሚ እነካይዶ ወግዒ ቃለ መጠይቕ ኣይኮነን፣ ዕላል ኣይኮነን፣ ወግዒ እዩ። ይህን ምሂን ክንበሃሃል ኢና። ካብ ተመክሮኡ፣ ካብ ፍልጠቱ፣ ካብ ዝተማህሮ ብዛዕባ ኣብ ቆልዑት ዘሎ ኩነታት ናይ ኢንተርነት ኣጠቓቕማ፣ ናይ ቴሌፎን፣ ናይ ሞባይል፣ ናይ ኣይፓድ፣ ናይ ኮምፒውተር፣ ኩሉ እዞም ናይ ማሕበራዊ መራኸቢታት፣ ዋላ እውን ቲቪ፣ ኩሉ ዘለዎ ትዕዝብቲ፣ ዘለዎ ስክፍታ እንታይ ይመስል፣ ናበይ ንኸይድ ኣለና፣ ንስድራ ቤታት፣ ንወለዲ፣ ነቶም ቆልዑት ንባዕሎም እውን እንታይ ብድሆ፣ እንታይ ፈተነ ኣለዎም፣ እንታይ ከ ብልጫ ኣለዎ ዝብሉ ዛዕባታት ክንትንክፍ ኢና። ኣብ ኤርትራ ንዘሎ እውን ብዘይካቲ ኦፍ ኮርስ ኢንተርነት ተጠቃምነት ኣብ ኤርትራ ስለ ዘየለ፣ ግን ኣብ ቲቪ ዝቐርቡ መደባት ድዮም ካልኦት ፕሮግራማት ናይ ቅድሚ ሕጂ እውን እንዳተንከፍና ወግዒ ክነካይድ ኢና። ኣገዳሲ ዛዕባ እዩ ኢለ ይኣምን። ስለዚ ምክትታልኩም ዕድም። ዮናታን፣ ንገረኒ ዝተረፈ ነገር እንተሎ ዝጎደልክዎ። ዝገደፍካሉ የብልካን ሽሻይ፣ ጽቡቕ መእተዊ ኢኻ ጌርካ። እቲ ንድሕረ ባይታይ ዝምልከት፣ ትምህርተይ ብጋዜጠኝነት፣ ጆርናሊዝም ኤንድ ማስ ኮሚኒኬሽን እዩ ነይሩ ኣብ ኣስመራ ዩኒቨርሲቲ። ኣብ ኤርትራ ዝበዝሐ ዝሰራሕኩሉ ሞያ ግን ኣብ ዓውዲ ናይ ፊልም፣ ናይ ቪድዮ ፕሮዳክሽን ዝሰርሕ ነይረ። ከምኡ እውን ኣብ ናይ ጋዜጠኝነት ዓውዲ ከም መምህር ኮይነ ይሰርሕ ነይረ። ናይ ድሕረ ምረቓ ትምህርተይን ሕጂ ኸዓ ከም መምህር ኣብ ፔን ስቴት ኮይነ ዝሰርሓሉ ዘለኹ ኸዓ ኣብ ኮሚኒኬሽን ናይ ሚድያ ስታዲን ወይ ናይ ዓውዲ ናይ መራኸቢታት ክንብሎ ንኽእል ኣብኡ ኣትኲረ እየ ዝሰርሕ ዘለኹ። ነዚ ሎማዓንቲ ክንዛረበሉ ክነዕልለሉ ኢልና መፂና ዘለና ኣርእስቲ ኸዓ ሓደ ካብቲ ኩሉ ግዜ ንዛረበሉ፣ መፅናዕቲ ንገብረሉ፣ ከምኡ እውን ብዕቱብ ንከታተሎ ጉዳይ እዩ። ብሓፈሻ ፅልዋ ማዕኸናት ዜና፣ እቶም ናይ ቀደም ትራዲሽናል ንብሎም ማዕከናት ዜና ከም ሬድዮ፣ ጋዜጣ፣ ቴሌቪዥንን እዚ ሓድሽ ማሕበራዊ መራኸቢታትን ኣብ ህዝቢ ብሓፈሻ፣ ኣብ ውልቀ ሰባት፣ ኣብ ዝተፈላለዩ ሰግመንትስ ናይ ሶሳይቲ ንሎማዓንቲ ወይ ናይ ሕብረተሰብ ጉጅለታት ክንብሎም ንኽእል፣ ንሎማዓንቲ ከዓ ኣብ ናይ ቆልዑት ኣትኲርና ክንዛረብ ኢና መፂና ዘለና። ነዚ መስል። ጽቡቕ። ኣገዳሲ ኣርእስቲ ምስ ኣገዳሲ ሰብ፣ በቲ ጉዳይ እውን ተገዲሱ ዝተማህረን ዘጽንዕ ዘሎ ሰብን ብምዃንካ ደስ ዝብለኒ። ሰማዕትና እኹል ዝኾነ፣ ዋላ እኹል ተዘይበልኩሲ፣ መራሒ ዝኾነ ወይ ከዓ ኣገዳሲ ዝኾነ ሓበሬታ ክወስዱ ከም ዝኽእሉ እኣምን እየ። እምበኣር እስከ ንጀምር። ስለምንታይ ኢና ንፈርሕ ካብ ቆልዑት? እዚ ኣጠቓቕማ ናይ ኢንተርነት፣ ኣጠቓቕማ ናይዚ ቴሌፎን፣ ኣይፓድ ገለ፣ ስለምንታይ ኢና ንፈርሕ? ብኸምኡ እስኪ ክንጅምሮ። እንታይ እዩ እቲ ዘፍርሓና? ወይ እንታይ ከይኮኑ ኢና ንፈርሕ? እንተተጠቐሙ፣ እንተረኣዩ እንታይ ጸገም ኣለዎ ኢልካ ትኣምን? መጀመር ኣለና። ጽቡቕ፣ ጽቡቕ። እንታይ እዩ እቲ ብፍሉይ ኣብ ቆልዑት ዘፍርሓና? እቲ ሳዕቤንን ጽልዋን ናይ ማሕበራዊ ሚድያ ብፍላይ፣ ብሓፈሻ ከዓ ናይ ሚድያ ወይ ማዕከናት ዜና ኣብ ኩሉ ሰብ፣ ዓብዪ ይኹን ንእሽቶ፣ ብዘይ ኣፈላላይ እንዲና ንርእዮ ዘለና። ኣብ ህፃናት ወይ ኣብ ቆልዑት ብፍሉይ ነትኩረሉ ግን፣ ህፃናት ምሉእ ብምሉእ ዘይማዕበለ ኣእምሮን ሓንጎልን እዩ ዘለዎም። ሕጂ ናብ ታብለት ይኹን፣ ናብ ቴሌቪዥን ይኹን፣ ናብ ቴሌፎን ይኹን፣ ኣብ ዝጥቀምሉ ግዜ፣ እንታይ እቲ ዝርእይዎ ዘለዉ፣ ኣየናዩ ሓቂ፣ ኣየናዩ ዘይሓቂ፣ ኣየናዩ ዝጋነን ዘሎ፣ እንታይ ዓይነት መልእኽታት እዮም ዝርእዩ ዘለዉ፣ ኣየናዩ ከም መወዓውዒ፣ ፈላልዮም ክፈልጡ ብዙሕ ስለ ዘጸግሞም ኣዝዩ ኣሰካፊ ይኸውን ማለት እዩ። ሕጂ ብዙሕ ዓይነት ጸገማት ኣሎ። ብዓቢኡ እቲ ናይ ሰልፍ ፐርሰፕሽን ወይ ብዛዕባ ነብሶም ዘለዎም ኣረዳድኣን ኣጠማምታን ብኣሉታ ክጸልዎ ይኽእል። ካብ ትምህርቶም ከትርፎም ይኽእል፣ ከዐውቶም ይኽእል፣ ገለ ብዙሕ ጸገማት ኣሎ። ኣወንታዊ ሸነኻት እውን ኣለዎ። ምክንያቱ ኣብ ትምህርቲ እውን ክሕግዝ ዝኽእል ገለ ናይ ቁፅሪ፣ ናይ ስነ ፍልጠት፣ ናይ ገለ ዝኣመሰለ መምሃሪ ዘለዎ መፃወቲታትን ትሕዝቶታት ኣብ ሜድያ እውን ኣሎ፣ እንድሕር ኣተኣላልያ ክኢልናዮ ከም ወለድን ከም መምሃራንን ማለት እዩ። ብሓፈሻ ክንዛረበሉ እንተኮይንና ግን ኣብ ክልተ መቒልና ክንሪኦ ንኽእል። እቲ ቀዳማይ ማሕበራዊ ሜድያ ካብ ቆልዑት እንታይ ይወስድ? ካብ ቆልዑት እንታይ ይወስድ? ካብ ቆልዑት እንታይ ይወስድ? እንታይ ይወስድ ዘሎ? እቲ ካልኣይ ከዓ እንታይ ክረኽብዎ ዘይነበሮም ወይ ክርእይዎ ዘይነበሮም ነገራት ከ ናብ ምንታይ የቃልዖም ከዓ እቲ ካልኣይ ጉጅለ ማለት እዩ። ሕጂ እቲ ቀዳማይ ጉጅለ እንታይ እንታይ ክርኢ ንኽእል? ድቃስ ንኣብነት፣ ሓደ ስልኪ ሒዙ ዝውዕል ቆልዓ ወይ ታብለት ሒዙ ዝውዕል ቆልዓ ክድቅስ ኣይደልን እዩ። ክድቅሶ ዝነበሮ ሰዓት ነዊሕ ሰዓት ኣብቲ ኤሌክትሮኒካዊ መሳርሒ ስለ ዝጠፍእ ናይ ድቃስ ሰዓቱ ይጎድል፣ ጥዕንኡ ከዓ ይትንከፍ። ፌስ ቱ ፌስ ኢንተራክሽን ወይ ምስ ካልኦት ቆልዑት፣ ምስ ካልኦት ሰባት ክፃወቶ ዝግብኦ፣ ናቱ ማሕበራዊ ዕቤት ከዓ ከረጋግፀሉን ክኩስኮሰሉን ዝኽእል ዝነበረ ግዜ ከዓ እቲ ቆልዓ ኣብቲ ኤሌክትሮኒካዊ መሳርሒ ስለ ዝጠፍእ፣ ንኣብነት ከመይ ጌርካ ምስ ካልኦት ቆልዑት ትዛረብ፣ ከመይ ጌርካ ትፃወት፣ ከመይ ጌርካ ፀገማት ትፈትሕ፣ ትበኣስ፣ ትፃላእ፣ እቲ ዝዓበናዮ ንሕና ኣተዓባብያስ ብዙሕ ነገር ይምህረካ እዩ። ኣብ ደገ ወፂኻ ከመይ ጌርካ ግርጭታት ትፈትሕ፣ ከመይ ጌርካ ሓገዝቲ ትፈጥር፣ ከመይ ጌርካ ነብስኻ ትኣለ ካብ ፀገማት፣ እዚ ኩሉ ነገራት ኣብ ደገ ወፂኻ ትመሃሮ ትኽእል ምስ ካልኦት ቆልዑት፣ ካብዚ ኩሉ ነገር እውን የትርፎም። ብዓቢኡ ከዓ ኣብ ትምህርቲ እውን ከድሕሮ ይኽእል ነቲ ቆልዓ ማለት እዩ። ምክንያቱ ዕዮ ገዛ ክሰርሓሉ ዝግባእ ዝነበረ ግዜ፣ ከፅንዓሉ ዝግባእ ዝነበረ ግዜ እንድሕር ኣብ እቲ መዘናግዒ ወይ መፃወቲ ኤሌክትሮኒክ እንድሕር ይጠፍእ ኣሎ፣ እዚ ከዓ ይውሰዶ ካብቲ ቆልዓ። በቲ ካልእ ሸነኽ ከዓ ቆልዓ ክሪኦ ዘይግባኦን ዘየድልን ነገራት ከዓ የቃልዖ። ንኣብነት ጎነፃዊ ዝኾነ ትሕዝቶ ዘለዎ፣ ምብኣኣስ፣ ምቅትታል፣ ደም ምፍሳስ ዘለዎ ዓይነት ትሕዝቶ እቲ ቆልዓ ክርኢ ይጅምር። ሴክሹዋል ዝኾነ ወይ ፆታዊ ዝኾነ ትሕዝቶ ዘለዎ ወይ ዘረባ ዘለዎ ዓይነት ደርፍታት በሎ፣ መፃወቲታት በሎ፣ ከምዚ ናይ ሕጂ ከዓ ናይ ቲክቶክ ናይ ገለ ንብሎ ዘለና ከዓ ብዙሓት ቆልዑት ከዓ ናብ ከምዚታት ነገራት ከዓ ኤክስፖዝ ዝኾኑ ወይ ይቃልዑ ማለት እዩ። ሕጂ በቲ ቅድሚ ሶሻል ሚድያ፣ ማሕበራዊ ሚድያ ምምፅኡ ዝነበረ ግዜ ክትሓስቦ ከለካ፣ ከም ቆልዓ ትሕቲ 10 ዓመት ኮንካ ሲ ናብ ከምዚ ዓይነት ዘረባ፣ ናብ ከምዚ ዓይነት ስድነት ዝመልኦ ወይ ጎንፂ ዝመልኦ ዓይነት ኩነታት ከባቢ ንክትቃላዕ ዘለካ ተኽእሎ ኣዝዩ ውሱን እዩ። ጸቢብ ነይሩ። ኣዝዩ ተጋኒኑ ኣሎ ማለት እዩ። ሕጂ ብከምዚ ኣብ ክልተ ሰፋሕቲ ጉጅለታት ኣኪብና ወይ ጠርኒፍና ክንሪኦ ንኽእል መስለኒ። ብዘይካ እቶም ክልተ ዝጠቐስካዮም፣ እቲ ናይ ድቃስ ኦፍኮርስ ጠቒስካዮ ኣለኻ። እቲ ናይ ምዝካር በሎ፣ ናይ ፎካስ ወይ ናይ ኮንሰንትሬሽን ከማን ብኡ መንፅር ዝፅሎ ይመስለኒ። እንዳረኣዩ ከለዉ ተፀዊዕካዮም ሲ ናይ ዘይምስማዕ፣ ኣድህቦ ናይ ዘይምሃብ፣ ኣብ ከባቢኦም ዘሎ ኩነታት ናይ ዘይምስትውዓል እውን ከም ይቃልዑ እዮም ናብ ከምኡ ከማን መስለኒ። እዚታትከ? ብዘይ ቀልዓለም። ሕጂ ብፍሉይ ከማን ምስዚኣ ክዛረበላ ዝደሊ ካብ ኩሉ ናይ ምግቢ ከ ኣለካ ፀገም። እወ፣ እወ። ምግቢ እውን ፀገም እዩ። ለሚንካ እዩ ነቲ ቆልዓ ክተምፅኦ እንድሕር ኣብቲ ዝሕዞ ዘሎ መፃወቲ ዲፍቲ ዝርእዮ ዘሎ ነዊሕ ሰዓታት እንድሕር ከጥፍእ ኮይኑ፣ ብዓቢኻ ከምዚ ክትብሎ ዝፀናሕካ፣ እቲ ናይ ኮንሰንትሬት ምግባር ወይ ኣድህቦ ናይ ምግባር ናይቲ ቆልዓ ክእለት ኣዝዩ ይደክም። እቲ ናይ ንእስነት፣ እቲ ናይ ቁልዕነት ዕድመ፣ እቲ ሓንጎል ዝዋሳወሰሉ፣ ኤክሰርሳይዝ ዝገብረሉ፣ ዝምዕብለሉ ግዜ እንድዩ። ሕጂ ንነዊሕ ሰዓታት ናብ ቴሌቪዥን ወይ ናብ ኤሌክትሮኒካዊ መሳርሒ እንድሕር ተቓሊዑ ሓደ ሰብ፣ ቆልዓ ይኹን ዓቢ ብዘየገድስ ከኣ፣ እቲ ናይ ሓንጎል ዕቤት ይዝሕል እዩ። ዝያዳ ናይ ስነ ኣእምሮ ክኢላታት ካባይ ንላዕሊ እውን ፅቡቅ ገይሮም ክዛረብሉ ይኽእሉ ኾኑ፣ ግን ብጭቡጥ ብመፅናዕቲ ዝተረጋገፀ ዝሕታለ ናይ ሶሻል ወይ ማሕበራዊ ዝኾነ ዕቤት ናይቲ ቆልዓ ናይ ስነ ኣእምራዊ ዕቤትን የምፅእ። ብፍሉይ ከዓ እዛ ኣብ ምንታይ ይረአ መሲልካ? ኣብ ጌም ዝፃወቱ ቆልዑት። ሕጂ ብብዝሒ እንዲዮም እዞም ናይ ሕጂ ዘለዉ ህፃናት ደቅና ጌምስ ዝፈትዉ፣ ኣዝዩ ብዙሕ መፃወቲታት ዘሎ። ሕጂ ሓደ ካብቲ ናይ ሎሚ ጌም ፍሉይ ዝገብሮ ካብቲ ናይ ቀደምካ፣ ቅድም እቲ ጌም ይውዳእ ነይሩ። ትፃወት ሓንቲ ጌም፣ ትፃወት ክልተ፣ ጌም ኦቨር፣ ትሰዓር፣ ትውድእ። ሕጂ ዝመፅእ ዘሎ ብዙሕ ጌም ግን ኣይውዳእን እዩ፣ ይጅምር ጥራይ። ኣይውዳእን እዩ። ዓለም እዩ ማለት ከምዚ ቨርቹዋል ሪያሊቲ ዝብልዎ ካልእ ዓለም። ሕጂ ኣብኡ ኣቲኻ ገዛ ኣለካ፣ ናብራ ኣለካ፣ ንብረት ትገዝእ። ሕጂ እንታይ ይኸውን መሲልካ? ክገድፎ ይክእል እዩ እቲ ቆልዓ ነቲ ዘሎ ዓለም ዝውዳእ ነገር ስለ ዘይኮነ፣ እዛ ጌም ተወዲኣ እሞ ኣኽለኒ ኢሉ ንክትስእ ይፅገም። ሕጂ ከም ዝስብል ዘለኻ ንዓባ ብላዕ፣ ንዓባ ተፃወት፣ ንዓባ ተስእ ክትብሎ ከለካ ዋላ ንክሰምዓካ እውን ይሽገር። ሕጂ ኣብ ኩሎም ቆልዑት ዝተጋነነ ኣይኮነን፣ ግን ናብ ኣመና ካብ ቁፅፅር ወፃኢ ኣብ ዝኸደሉ፣ ንኣብነት ውድብ ጥዕና ዓለም WHO ኣብ 2018 ንጌሚንግ ዲስኦርደር ከም ሓደ ወግዓዊ ሕማም መዝጊብዎ ኣሎ። ብC6 ወይ 6C51 ዝብል ኣብቲ ናይ ዲስኦርደርስ ወይ ናይ ሕማማት ቁፅሪ ከም ስርዓት ከም ሓደ ሕማም መዝጊቡ፣ በዚ ኩነት ዝተጠቕዑ ወይ ዝተፀገሙ ህፃናት ይኹኑ ዓበይቲ ከዓ ሓገዝ ከም ዘድልዮም እዩ ዝመክር ማለት እዩ። ሕጂ እቲ እዞም ንብሎም ዘለና ብድሆታት ወይ ተርእዮታት ንጠባዮም ዘለዎም ፅልዋ ከማን ቀሊል ኣይኮነን ምስለኒ። ነቲ ናቶም ካራክተር ብፍላይ ኣብቲ 12፣ 13፣ 14 እንዳበፅሑ ክኸዱ ከለዉ ንናቶም ካራክተር ምስ ወላዲ ክኸውን ይኽእል፣ ምስ መምህር ክኸውን ይኽእል፣ ምስ ከባቢ ክኸውን ይኽእል፣ ንዘሎ ኢንተራክሽን ከማን ኣዝዩ ፅልዋ ከም ዘለዎ እዩ ዝግለፅ። ኣብዚታት እንታይ ኣለካ ትብሎ? ብዘይ ቃል ዓለም ሕጂ ዋላ ኣብዚ ክብለካ ዝፀናሕኩስ እንታይ እዩ እቲ ውድብ ጥዕና ዓለም ዝብል ዘሎ መሲልካ? እተን ቀንዲ መለለይ ናይ ብከምዚ ዓይነት ወልፊ ዝተጠቕዑ ቆልዑ ይኹኑ መንእሰያት ዘርእይዎ ምቁፅፃርሲ ይስእንዎ። በቃ ነቲ ጌምሲ መዓስ ይጅምርዎ፣ መዓስ ይውድእዎ፣ ክንደይ ሰዓት ክፃወቱ ኣለዎ፣ ክንደይ መዓስ ከዕርፉ ኣለዎ፣ ካብ ቁፅፅር ወፃኢ ይኸውን። ሕጂ ርድኦም ይኮነ እቶም ቆልዑ ጥዕና ከም ዘይብሉ፣ ግን ኣይክእሉን እዮም። በቃ ክሕዝዋ ከለዉ ከምዚ ናብ ወልፊ ይኸይድ ማለት እዩ። ልክዕ ከም ዝተወለፈ ሰብ ማለት ዋላ እቲ ወልፊ ሕማቕ ምዃኑ ንዕኡ ግን ደሓን ሓንቲ ናይ መወዳእታ ሓንቲ ንእሽተይ እንዳበለ ዝቕፅል። ካልኣይ ከዓ ካብ ዝኾነ ይኹን ነገር ንላዕልስ እቲ ጌም ወይ እቲ ፀወታ ኣገዳስነት ይህልዎም ንዖም። ሕጂ እንታይ ማለት እዩ? ካብ ነብስኻ ምሕፃብ፣ ካብ ዕዮ ገዛኻ ምስራሕ፣ ካብ ምሳሕካ ወይ ድራርካ ምብላዕ፣ ካብ ምስ ወለድኻ ምስ ኣዕሩኽትኻ ምፅዋት ዝበለፀን ዝያዳ ኣገዳስነት ዘለዎ ነገር እቲ ጌም ይኸውን። ድሓር እቲ ህይወቶምሲ በቃ ኣብቲ ጌም ዝኣትዎ ምስቲ ጌም ዝተኣሳሰረ ይኸውን። በቃ እቲ ኩሉ ነገር ምሸት ብኡ እንዳሓሰቡ ይድቅሱ፣ ንጎ ብኡ እንዳሓሰቡ ትሱ። ገሊኦም ዋላ ንቤት ትምህርቲ ክኸዱ ከለዉ እቲ መፃወቲኦም ሒዞም መኸዱ፣ ኣብ ቤት ትምህርቲ ትፃወቱ። ሕጂ ዋላ ካብቲ ቤት ትምህርቲ ወፃኢ፣ ካብቲ ጌም ወፃኢ ሕጂ እንድሕር ክትኣልዮም ፈቲንካ ነዞም ቆልዑ እዚኦም ብዙሕ ጎነፃዊ ዝኾነ ተርእዮታት የርእዩ፣ ይሓርቁ፣ መንደቕ ሃርሙ፣ ምስ ወለዶም ዝበኣሱ፣ ገለ ብዙሕ ዓይነት ፀገማት ኢኻ ትሰምዕ። ዋላ ኣብዚ ናትና ሕብረተሰብ ኣብ ስደት ዘሎ ብዙሓት ሰባት ከም ዝብሉኻ ሲ ካብ ቁፅፅር ወፃኢ ይኾኑን ኣለዉ። እንታይ ክንገብር ንኽእል ገለ ዝብል ብዙሕ ክስታያት ትሰምዕ ኢኻ፣ ብዙሕ ስምዕታታት ትሰምዕ ኢኻ ማለት እዩ። ኣዝዩ ከዓ ኣሰካፊ ይገብሮ ማለት እዩ። ነዚ ተወሳኺ እንታይ እቲ ፀገም ዝፈጥሮ ወይ ዝገብሮ? ናትና ተዓባብያ ንፈልጦ ኢና። ኣብዚ ግን እቲ ኣተዓባብያ ወይ ተሓሓዛ ንቆልዑት ከዓ ዝተፈለየ ስለ ዝኾነ ነቶም ቆልዑት እዩ ዝያዳ ናፅነት ዝህብ፣ ዝያዳ ሓርነት ዝህብ። ሕጂ ኣብቲ ናይ ጌም ናይ ኢንተርነት ግዜ እንዳበኸኑ ከለዉ ንጥዕናኦም ንመግቦም ዝኸውን ኣቓልቦ እንዳነፈጉ ከለዉ ክትቀፅዖም ክትእብዶም እንድሕር ፈቲንካ ዝመፅእ ሳዕቤን ከዓ እቶም ቆልዑት ትፈልጥዎ እዮም፣ እቲ ወላዲ ፈልጦ እዩ። እዚ ከዓ ነቲ ናይቶም ቆልዑት ዲስፕሊን ወይ ስነ ስርዓት መሊሱ እዩ ዝሃስዮ መስለኒ። ሕጂ እንታይ ዓይነት ጥበብ ክንጥቀም ኣለና? ናብ ወለዲ ክንመፅእ ኢና። ሕጂ ናይ ቆልዑት ርኢና ኣለና። እቲ ወላዲ እንታይ ዓይነት ጥበብ ክጥቀም ኣለዎ? እቲ ተጠቃምነት ናይ ኢንተርነት ንኸውሕዶ፣ ተጠቃምነት ናይቶም ኤሌክትሮኒክስ ንብሎም ዘለና ንኸውሕዶ፣ ናይቲ ጌም እውን ብሓፈሽኡ ማለት እዩ። እንታይ እንተገበረ እዩ ዝሕሾ? ወይ ከዓ ብከምዚ እንተሓዝናያ እቲ ወላዲ ኸ ባዕሉ ኣየፍቅደሉ እንዶ ዘሎ? ከፍቅደሉ ከይግብኦ ዶ? ብክልተ ኣንግል ክንሪኣ ክንፍትን እሞ እንታይ ይመስለካ ንስኻ? ሓቅኻ፣ ሕጂ ብፍላይ ኣብ ስደት ንዘለዉ ወለዲ ኣትኩርና ብዛዕባኦም ኣትኩርና እንድሕር ክንዛረብ ኮይና ነቐፌታ ጥራይ ደይኮነ እቲ ኩነታት ክንርድኣሎም እውን ኣገዳሲ ኮይኑ ይስምዓኒ። ሕጂ ብዙሓት ወለዲ ንደቆም ከኣልይዎም እንታይ የርእዩ ከም ዘለዉ ኣብቲ ጌም ወይ ኣብቲ ስልኮም ወይ እንታይ ዓይነት ጌም ይፃወቱ ከም ዘለዉ፣ እንታይ ዓይነት ነገራት ይርእዩ ኣለዉ ኣብቲ ቲክቶክ ድዩ ኣብ ዩቲዩብ ድዩ ኣብ ገለ ድዩ ስለ ዝፀልኡ ጥራይ ደይኮነ እቲ ኩነታት ናብራን ኩነታት ስርሖምን ግን ኣየፍቅደሎምን እዩ። ሕጂ እዚ እንታይ ማለት እዩ? ንኣብነት ክልቲኦም ወለዲ ልዕሊ 10 ሰዓት ዝሰርሑ ክኾኑ ይኽእሉ፣ ንደቆም ክረኽብዎም ኣይክእሉን እዮም። ሕጂ እታ ሓንቲ ነቶም ቆልዑት ሒዛትሎም ኣብታ ገዛ ክትፀንሕ ትኽእል መገዲ ስልኪ ወይ ታብለት ምሃብ ማለት እዩ። ታብለት ተሂብካዮ፣ ስልኪ ተሂብካዮ፣ ልክዕ ከም ዝጥጦ ዝሃብካዮ ቆልዓ ይእበደልካ፣ ስቕ ብለልካ ማለት እዩ። ምክንያቱ ብዙሓት ወለዲ እውን ቤቢሲተር ወይ ኣለይቲ ቆልዑት ኣብ ገዝኦም ቆፂሮም ኮፍ ከብሉ ይክእሉን። ሕጂ ዋላ ናይ ናይ ቁጠባዊ ኩነታት ናይቶም ወለዲ እውን ናብ ከምዚ ዓይነት ነገር ይድርኾ እዩ። ብፍላይ ከምዚ ሲንግል ፓረንት ወይ ሓደ ኣደ ጥራይ ኮይና እንድሕር ደቃ ትዕቢ ኮይና ወይ ኣቦ ጥራይ ኮይኑ ዝዕብዮም እንድሕር ኮይኑ እዚ ፀቕጢ እዚ ብዘይ መጠን ኣሎ ማለት እዩ። ሕጂ ስለ ዘይደልዩ ጥራይ ደይኮኑ እቶም ወለዲ ወይ ስለ ዘይርድኦም እቲ ፀገም ጥራይ ደይኮነ ተኽእሎ የለን፣ ግዜ የለን። ምክንያቱ መዓስ ኢኻ ዋላ ካብቲ ስራሕ ኣብ ዝመፀኻሉ ሰዓት እውን ኣዚኻ ደኺምካ ኣዚኻ ሓይልኻ ሞይትካ እንድሕር ትመፅእ ኣለኻ፣ ሕጂ ንስኻ እኮ ከምቲ ግቡእ ከምቲ ትደልዮ እኮ ንደቅኻ ክተፃወቶም ሒዝካዮም ክትከይድ ምስኦም ግዜ ክተጥፍእ እንዲ፣ ግን ልዕሊ 10 ሰዓት ሰሪሑ ዝመፀ ሰብ ገዛ ክኣቱ ከሎ ነቲ ቆልዓ ዝተርፍ ሓይሊ እውን ስለ ዘይህልዎ እታ ቴሌቪዥን ድያ እታ ኤሌክትሮኒካዊ መሳርሒ ሂቦ መዐሸዊት ቲቪ ኮፍ ክብል ዝደሊ። መዐሸዊት እወ። ሕጂ ኣንፎርቹኔት ይርድኦ እዩ እቲ ሰብ። ካልኣይ ከዓ ተወሳኺ እውን እንታይ ፀገም ኣሎ መሲልካ፣ ንባዕልና እቶም ወለዲ ኣብ ስልክና ኣብ ኤሌክትሮኒካዊ መሳርሒና ነጥፍኦ ግዜ፣ ካብ ስራሕ መፂኻ ወይ ኣብ ናይ ዕረፍቲ ግዜኻ ኣብ ስልክኻ እቲ ኩሉ ግዜ ንዛረበሉ ወልፍታትና ማለት እዩ፣ ኣብቲ ስልክና ግዜ ክነጥፍእ ከለና ነቲ ቆልዓ ብስምዒቱ ብኣሉታ ይሃስዮ። ሕጂ እንታይ ይሃስዮ መሲልካ፣ ነቲ ቆልዓ ካባይ ንላዕልስ እታ ስልኪ ኣገዳሲት ወይ ኣገዳሲ ነገር ኣለዋ ይኸውን። ሕጂ እንታይ ይኸውን፣ ህንጡይነት ሓድሮ እቲ እሱ ቆልዓ። ጥራሕ ዘይኮነ ዮናታን፣ ሕጂ እሱ ጥራሕ ዘይኮነ እስኻ ትጥቀም ኣለኻ እንዲኻ እውን ይብሉኻ እዮም። እስኻ እወ እሱ እውን ኣሎ፣ እሱ እውን ኣሎ። ፌር እውን ኣይኮነን፣ ሓቅኻ ኢኻ፣ ቅኑዕ እውን ኣይኮነን። ንስኻ ትጥቀም ኣለ፣ እንታይ ደኣ እሞ ንስኻ ትጥቀም ኣለኻ እውን ክብሉኻ እዮም። ሕጂ እንታይ ይኸውን፣ ኣይሰማምዑሉን ማለት እዩ። እቲ ትገብሮ ዘለኻ ትዕምፆም ዘለኻ ይመስሎም። ክስታይ ከዓ ሓድሮም ሽዑ ኪሪዮሲቲ ወይ ህንጡይነት ሓድሮም። ኣብ ደገ ምስ ከዱ፣ ኣብ ቤት ትምህርቲ ምስ ከዱ ንካልኦት ቆልዑት እውን ይርእዎም ኣሎ ንዓ ሒዞም። ስለዚ እዚኣ ክትህልወካ ዘለዋ ኣገዳሲት ዓባይ መሳርሒት እያ ብሉ። ዋላ እቶም ስልኪ ዘይብሎም ቆልዑ እንታይ ክብሉ ጅምሩ፣ መዓስ እየ ናተይ ስልኪ ዝህልወኒ? እንታይ ከም ዘለዋ እታ ስልኪ ስለ ዝፈለጥዋ ኣይኮነን፣ ግን ህንጡይነት። ሕጂ እዚ ኩሉ ከዓ ዘምፅኦ እቲ ብዝበዝሐ ሸነኹ ማለት እዩ፣ እቲ ኩነታት ናብራን ኩነታት ስራሕ ናይቶም ወለድን ማለት እዩ። ሕጂ ናብታ ካልእ ኣብዚኣ ሕጂ ዮናታን ብመንፅርቲ ዞባ ወይ ብመንፅርቲ ኣህጉር ክንከፍሎ ኸ፣ ኣብነት ኣብ ናይ ኤውሮጳ ሃገራት ተሪእናዮ እቶም ቆልዑት ዝውዕልሉ መውዓሊ ትምህርቲ ኮነ ናይ መውዓሊ ቦታታት ኣሎ ብመንግስቲ ዝተመደበ። ሕጂ ዋላ ኣብኦም ከማን እዩ እቲ ብድሆ ዘሎ ማለት እቶም ቆልዑት ኣብ ገዛ ይውዕሉን እዮም፣ መውዓሊ ኣለዎም፣ ግን ምስ ተመለሱ እቲ ፀገም ተመሳሳሊ ምስቶም ኣብ ካልእ ሃገራት ንብሎም ዘለና ዘሎ ማለት እዩ። ሕጂ ልክዕ እዩ እዚ ዛዕባ ናይ ኣብ ዝተፈላለየ ሃገራት ዝተፈላለየ ተሓሕዛ ወይ ኣካይዳ ስለ ዘሎ ንሓፈሻዊ ርእይቶ ክንህብ የፀግመና ኸውን። ግን ኣብ ኤውሮጳ ንዘሎ ጥራሕ ከም ዝብለካ ዘለኹ እዩ። መውዓሊ ኣለዎም እቶም ቆልዑት፣ እቲ ወላዲ ብስርሑ ድዩ ብትምህርቲ ድዩ ንኽውዕል ዕድል ኣለዎ። ሕጂ ምስ ተራኸቡ እዮም ዘሎ ፀገም። ምስ ተራኸቡ ከዓ 2 መዓልቲ ድዮም ከጥፍእዎ እቲ ኢንተርነት ብመደብ፣ 3 መዓልቲ ድዮም ከጥፍእዎ እቲ ኢንተርነት ብመደብ፣ ወይ ከዓ ተን ዝፃወትለን ዝርእዩለን ድዮም ገደብ ሰዓታት ገይሮም ሴት ክገብርወን፣ ኣብኡ እውን ክንዛረብ ኢና፣ ክትነግረኒ ክትፍትን ኢኻ። ወይ ንዐን ድዮም ክሓብእወን፣ ዝኾነ ክግበር ዘሎ መስለኒ። እዞም ኩሎም ንብሎም ዘለና ቦትኦም ኮይኖም እቶም ብድሆታት፣ ግን እቲ ውፅኢት ከዓ መፃኢ ትሪኦ ኣይኮነን፣ ሽዑ ኢኻ ትሪኦ፣ መዓልታዊ ትሪኦ። እቲ ሓደጋነቱ ሲ መዓልታዊ ትሪኦ እዩ። ክሳብ ዝግቡዝ እውን ዘፀቢ ኣይኮነን፣ ዘፀቢ የብልካን። መግቢ ዘይምብላዕ፣ ብግቡእ ዘይምድቃስ፣ ብግቡእ ዘይምትሳእ፣ ብጠባይ እውን ከምቲ ዝግባእ ዘይምርድዳእ ምስ ወላዲ፣ ምስ ከባቢ። ሕጂ ሽዑ ትሪኦ ውፅኢት እዩ እቲ ኣሉታዊ። ሕጂ ብኸምኡ እንተሓዝናዮ ኸ፣ ወይ ከዓ ኣብቲ መሳርሒ እንታይ መካኒዝም ክጥቀም ኣለዎ እቲ ወላዲ ንክቆፃፀሮም? ፅቡቅ፣ ሓቅኻ ኢኻ። ካብ ዓዲ ናብ ዓዲ፣ ካብ ሃገር ናብ ሃገር ይፈላለ እዩ። ኣብ ገሊአን ሃገራት ከምዚ ዝበልካዮ እቲ ናይ መውዓሊ ቆልዑ ዘሎ ትካላት ወይ ኣክሰስ ናብኡስ ይቐልል ይኾን ኣብቲ ገለ ሃገራት። ካብኡ ናብኡ እውን እኮ ከምዚ ንብሎ ዘለና ገሊኦም ኣዴታት ወይ ኣቦታት ኣብ ገዛ ውዒሎም ንደቆም ክኣልዩ ዝኽእሉሉ ዓይነት ኩነታት ዘለዎም ስድራ ቤታት ኣሎ እንድዩ። ብርግፅ ሕጂ ይፈላለዩ ካብ ሰብ ናብ ሰብ። ግን እንታይ ኢና ንብል ዘለና፣ ከምዚ ንስኻ እውን ክትብሎ ዝፀናሕካ፣ እቲ ምኽንያት ብዘየገድስ እቲ ፀገም ግን ክህሉ እዩ። ዋላ እንተተረዳእና ንሕና እወ ከምዚ ስለ ዝኾንና እንዲና ንደቅና ዘይነርክበሎም ዘለና እንተበልና፣ እቲ ዝኾንዎ ዘለዉ እቶም ደቅና ደሓር ፅባሕ ንጎኻ ኮይኖም ዝዓብይዎ እንተዘይኣሊናዮ፣ እቲ ብንእሶም ከለዉ ክንገብሮ ዘለና ነገራት ተዘይወሲንናዮ፣ እቲ ኣብ ባህርያት ናቶም፣ ኣብ ስነ ኣእምራዊ ናቶም ዕቤት፣ ናይ ኣእምሮኦም ዕቤት በሎ፣ ናቶም ማሕበራዊ ክእለት በሎ ዝፈጥሮ ፀገምን ሳዕቤንን ቀሊል ኣይክኸውን እዩ። ድሓር ፅባሕ ንጎ ኣዕሩኽ ክገብሩ ዘይክእሉ ይኾኑ፣ ምስ ሰብ ክቐርቡ ዘይክእሉ ይኾኑ፣ ተጓነፅቲ፣ ተጋራጨውቲ፣ ጭኑቓት፣ ብዛዕባ ነብሶም ብፍላይ እኳ ኣብ መንእሰያት ደቂ ኣንስትዮ ዝረአ ብዛዕባ ነብስኻ ሕማቕ ኣመለኻኽታ ወይ ርእይቶ ወይ ጽልኣት ከም ዝሓድረካ ብዙሕ ክፉእ ሳዕቤናት ኣሎ ክንዛረበሉ። ኣብ መንጎ መስሓቂ ትነግረካ፣ ኣብ መጨረሽታ ምስ ጎበዙ ከዓ ንክቕፅዑ ንሳዋ ወስድዎም ማለት እዩ። ሳዋ መቸም ማለት ካልእ ኣርእስቲ ኮነና እንዲ። ሳዋ ግን እቲ ብዙሕ ሰብ ዝሓስቦስ ንሱ እዩ ማለት ሲ ኣብቲ ተዓባብያ ፀገም ዝተፈጥረ ምስ ከበደ እቲ ወላዲ ምስ ከበዶ ሲ ከምኡ ዝሓስብ ኣሎ። ሳዋ ወሪድካ ኤርትራ ወሲድካ እምበር ተቆፅዖ ዝብል ኣሎ ወላዲ፣ ሳዋ ወሲድካ እምበር ዝብል ኣሎ ወላዲ። እወ ግን እሱ እኮ እዩ ሓቅኻ እንዲኻ። ሕጂ እዚ ግን ናይ ስድነት ዘምፅኦ ኩነታት ገለ ኣይኮነን ምሽ፣ ከምዚ ኣብ ክስታይ ወሲድካ ሳዋ ወሲድካ ወይ ኣብ ገዛ ዓፂኻ ክትቅጥቅጦ ገለ እውን ዘምፃልካ ብዙሕ ኣዎንታዊ ፍታሕ ገለ ይክህሉን እዩ። ካብ ሳዋ ምስ ተመልሰ ካብ ኤርትራ ከዓ ናብኣ ክምለስ እዩ፣ ናፍታ ዝነበራ ማለት እዩ። ያ ያ ያ ያ፣ ኣብ መንጎ ንምሳሕ ኢለ ግን ኣገዳሲት ነጥቢ እያ። ንመፃኢ ከለካ ከዓኒ እቲ ኣዝማምያስ ኣሎ። ሓቅኻ ሓቅኻ። እቲ ወለዲ እንታይ ክንገብር ኣለና ናብ ዝብል ንኩልና ዝምልከት ነገር ሕጂ ገለ ብመፅናዕቲ ዝተሰነየ ክግበር ኣለዎ ዝበሃል ሓደ ሓደ ርእይቶታት ከካፍል ክፍትን። ፅቡቅ። ሕጂ ቀዳማይ እንታይ እዩ እቲ ኣገዳሲ ነገር፣ ኣብ ቤትካ ሕጊ ክህሉ ክኽእል ኣለዎ። በቃ ሕጊ ናይ ቴክኖሎጂ ሕጊ ክትገብር ኣለካ ምስ ደቅኻ፣ እቶም ወለዲ ምስ ደቅኻ ኮንካ ብዛዕባ ናይ ዩዜጅ ናይ ኣጠቃቅማ ሕግታት ክህልወካ ኣለዎ። እዚ እንታይ ማለት እዩ? መዓስ፣ ኣበይ፣ ክሳብ ክንደይ። ሕጂ መዓስ እንታይ ማለት እዩ? ንኣብነት ኣብ ናትና ገዛ ሕጂ ምስ ደቀይ ካብ ሶኒ ክሳብ ሓሙስ ዘሎ ኣብ ናይ ዊክ ደይስ ኣብ ናይ ትምህርቲ መዓልታት ፍፁም ተኣምር ኣይጥቀሙን እዮም ኤሌክትሮኒካዊ መሳርሒ ማለት እዩ። ሕጂ ካልኣይ ከዓ መዓስ ዳ ይጥቀሙ፣ መዓስ ዳ ይጥቀሙ። ሕጂ ቀዳም ዲኻ ክትገብሮ ሰንበት ዲኻ ክትገብሮ ንዓኻ ምልከት፣ ከከም ገዛኻ ከከም ኣነባብራኻ ገለ ማለት እዩ። ሕጂ ተን ዝጥቀሙሎም መዓልቲ ኣብ ከምዚኣን ከምዚኣን መዓልቲ ክትጥቀሙ ትኽእሉ ኢኹም። ቀዳም ን4 ሰዓት ዲ ን5 መዓልቲ ጥራይ ደይኮነ ከዓ ሽዑ እውን ክንደይ ሰዓት። ንኣብነት እንድሕር ቀዳመ ሰንበት ክጥቀሙሉ ነፍቅደሎም እንድሕር ኣለና፣ ቀዳመ ሰንበት እውን 6 ሰዓት 8 ሰዓት ከይዕረፉ ደይኮኑ ክጥቀሙ ዘለዎም፣ 2 ሰዓት ተፃዊቶም ዕረፍቲ፣ ድሓር ናይ ድሕሪ ቀትሪ ከዓ 1-2 ሰዓት ገለ ካልእ ኣክቲቪቲ መንጎ ክህሉ ኣለዎ። ሕጂ ሕጊ ግን ክህሉ ኣለዎ፣ እስኻን እሶምን ትረዳዳኣላ ሕጊ ማለት እዩ። እምበር ሃንደበት መፂኻ እንድሕር ክትምጥሎም ፈቲንካ፣ ሃንደበት መፂኻ ኣይፍቀድኒ ኺድ ክሳይካ ግበር ትብሎም እንድሕር ኣለኻ፣ ወይ ሎማዓንቲ ደኺምካ ስለ ዝመፃኻ ደሓን ተጠቐመላ ትብሎ፣ ንፅባሒቱ ግን ትኽልክሎ ትኾንካ፣ ቆልዓው ናብ ምድንጋር ኣቱ ከምቲ ዝበልካዮ ንዓኻ እውን ንርእየካ ስለ ዘሎ እዚ ፌር ኣይኮነን ንምንታይ ይብል። ሕጂ እቲ ሩልስ ምህላው ሕጊ ምህላው ኣዝዩ ይጠቅም ገለ ማለት እዩ። ሕጂ ክሳብ እንታይ እዩ ቴክኖሎጂ ኣግሪመንት ዝበሃል ኣሎ። ቴክኖሎጂ ኣግሪመንት ይህልወካ በቃ። ልክዕ ኣብ ካልእ ነገር እኮ ሕጊ ኣለና ኣብ ገዛና ምሽ፣ ክንገብሮ ዘለና ዘይብልና፣ ዋላ ቆልዑ ኮይንና ክንዓቢ ከለና ሲ ጋሻ ክመፅእ ከሎ ከምዚ ኣይፍቀድኒ ከምዚ ፍቀድ እዩ ከምዚ ነገር እርዳእካ እዩ ስኻኻ። ሕጂ ካባኻ እንታይ ከም ዝሕተት ስለ ዝፈልጥ እንታይ ክትገብር ከም ዘለካ እውን ይርዳእካ ገለ ማለት እዩ። ካልኣይ ብዝተኻእለ መጠን እዚ ኮቪዊን ወይ ምስኦም ኮንካ ምርኣይ ወይ ምጥቃም ማለት እዩ። ሕጂ ጌም ክፃወቱ ከለዉ ንኣብነት ምስኦም ኮፍ ምባል፣ ኮፍ ኢልካ ስትሪኦ እንታይ እዮም ዝፃወቱ ዘለዉ ኣብቲ ጌም፣ ንዓኻ እውን ፅቡቅ እዩ። ምስ ደቅኻ ዝህልወካ ዝምድና ኣብ ምምዕባልን ኣብ ምዕባይን ምስኦም ኮንካ ክትፃወት እንድሕር ክኢልካ፣ ሓደ ትሪኦ ምሽ ሕማቕ ነገር ኣለዎ ድዩ ትፃወትዎ ዘለዉ፣ ፅቡቕ ነገር ኣሎ፣ ፅቡቕ ነገር ተለዎ ከዓ ተተባብዖም ንዓ ክፃወትዋ ወይ ንዓ ክርእይዋ ነታ ዝርእይዋ ዘለዉ ነገር ካብ ካልእ ምርኣይ እንድሕር ኮይኑ ከዓ ንኣብነት ዝረአ ነገር ዩቲዩብ ድዩ ኔትፍሊክስ ድዩ ዝኾነ ነገር በሎ ከዓ እቲ ዝርእይዎ ዘለዉ ከዓ ብሓንሳብ ኮንካ ምስኦም ምርኣይ ክትፈልጦ ኣለካ። እንታይ ዓይነት ሾውስ እዮም ዝርእዩ ዘለዉ፣ እንታይ ዓይነት ተኸታታሊ እዮም ዝርእዩ፣ ደቅናስ ቴሌቪዥን ይርእዩ ኣለዉ ጥራይ ምባል ዘይኮነስ እንታይ እዮም ዝርእዩ ዘለዉ ኣብቲ ቴሌቪዥን እውን ምርኣይ። እዚ ግን እንዳተጠንቀቅኩ እየ ዝብሎ ዘለኹ፣ ምክንያቱ ኩሉ ሰብ ክገብሮ ዝኽእል ኣይኮነን። ከምዚ ንብሎ ዘለና 6 መዓልቲ ዝሰርሕ ሰብ፣ 14 16 ሰዓት ዝሰርሕ ሰብ ምስ ደቅኻ ኮፍ ኢልካ ዘይረኣኻዮ ዘይሓለኻዮ ክትብል ቁሩብ ክኸብድ ይኽእል እዩ። ነቲ ዝኽእል ሰብ ግን ወይ እቲ ከምኡ ዓይነት ስራሕ ዝሰርሕ እውን ኣብታ ዕረፍቲ ዝወስደላ ኣብታ ዝኽእለላ ሓይሊ ብዝረኸበላ እውን ኮንሲደር ክገብሮ ወይ ክሓስበሉ ኣገዳሲ ማለት እዩ። ካልእ ናይ ምዝራብ፣ ምስኦም ከዓ ምዝራብ፣ ብቐዳሚ ምሳኻ እንዳዓለልና ኣምፂናዮ ነርና። ሕጂ እንታያስ ምሽ ክስታይ ኢልካ ነርካ፣ ምስ ኣጥፋእካዮ ሲ እንታይ ክንገብር ንኽእል ኣብዚ ገዛ ገለ ዝበልካና ዓይነት ዕላል ኣዕሊልካ። ኢንተርነት ተጥፍኦ፣ ኣነ ኢንተርነት የጥፍኦ ምሽ? እቶም ክልቲኦም ኣሕዋት ይፃወቱ፣ ነንባዕሎም ይራኸቡ። ኣብታ ኢንተርነት ዘይብላ ሰዓት ክልቲኦም ክፃወቱ ይደልዩ ማለት እዩ። ንዓኻ ከዓ ይፅውዑኻ ክትፃወት ምስኦም። ንስኻ እውን ትፃወት ምስኦም። ሕጂ እዚ ሓደ ካብቲ ንገለ መዓልታት ፅቡቕ ዘስራሓካ እዩ። ሽዑ ቀልጢፎም ክድቅሱ ክእሉ እዮም፣ ፐርከ ኣይርእዩን ዘለዉ። ንፅባሕ ኢኻ ቀልጢፎም ትስኡ ማለት እዩ። ሕጂ ዝብልጫ ኣለዎ ሃንደበት ካብ ዝፈተንኩ ወይ እዚ ኩሉ ሰብ ሕጂ ዝቐለለ ክገብሮ ዝኽእል ኮይኑ ንስምዓኒ። ንቕሬታ። ናይ ብሓቂ ሕጂ ኢንተርነት እንድሕር ኣጥፊእዎ ሓደ መዓልቲ ክልተ መዓልቲ ዕረፍቲ ረኽቡ ኣለዉ ማለት እዩ። ኣብ ሰሙን ከምኡ እንድሕር ገይርዎስ ዝያዳ እሶም እውን ክንድቲ እንታይ ዝበሃል ኣይኮኑን፣ ክንድቲ ኮኔክሽን ናቱ ኣይህሉን ምስቲ መሳርሒ ኢለ ሓስብ። እወ፣ ሕጂ እታ ጥራይ እታ ምጥፋእ ኣዝዮም በላሕቲ ስለ ዝኾኑ ክረኽብዋ እዮም፣ ብገለ ተጥፍኣ ከም ዘለኻ ክፈልጥዋ እዮም። ሕጂ ብገለ ኸዓ ክስዕሩኻ ክፍትኑ እዮም። ድሕሪ ገለ ግን እንታይ ምስቲ ዓንቶይ ንብላ ዝነበርና፣ እተን ሕጊ ምስኦም ኮንካ ተፅድቐን እሞ ከምዛ ዝበልካዮ ሽዑ ኢንተርነት ኣብ ገዛና ዝጠፍኣሉ ወይ ሶሻል ሚድያ ዘይንጥቀመሉ ሰዓታት ኣለና ኢልካ ብሓባር ተፅድቆ እሞ ሽዑ ምዝራብካ። ንኣብነት ሕጂ ሓንቲ ኣብነት ዝሃብዋ ኣብ ገለ ካብ ዘንበብክዎ እንታይ ይብል፣ ንደቅኻስ ኢንተርነት ተዘይህሉስ እንታይ ምገበርኩም፣ እንታይ ምተፃወትኩም፣ ወይ ሉች እንተዘይህሉ፣ ኤሌክትሪክ ተዘይህልወና ኣብ ገዛናስ እንታይ ምተፃወትና ትብሎም። ሽዑ ብርግፅ ማለት ፍሉጥ እዩ፣ ዝበዝሑ ካብዞም ናይ ሕጂ ዘለዉ ደቅና ክስታይ ከም ዝኾኑ፣ ሰገጥ ከም ዝብሉ፣ ምክንያቱ ብዘይ ኢንተርነት ብዘይ ኤሌክትሪክ ዝኾነ ነገር ክሓስቡ ይክእሉ እዮም። ሽዑ ምናልባት ፅንፅዋይ ምተናገርና ብሉ ኾኑ፣ ወይ ኩዕሶ ምተፃወትና ብሉ፣ ወይ ዎክ ክንገብር፣ ደገ ክንፃወት፣ ኩዕሶ ክንፃወት ገለ ይብሉኻ። እሞ ከምኡ ደይ ንገብር ሓደ ሓደ ግዜ ኣብ ስብሎ ዘለኻ ማለት እዩ ሰዓታት። ስለዚ ካልእ ኣልተርናቲቭ ወይ ኣማራፂ ንጥፈታት ከዓ ንዖም ትቕርበሎም ማለት እዩ። ዋላ ንስኻ ደኺምካ ምፃእ፣ ንዖም ግን ነቶም ደቅኻ ንዖም እቲ ክፈትውዎ ዝኽእሉ ዓይነት ነገር ፈሊጥካ ስለ ዘለኻ ነለልዮም እሞ እቲ ድሌታቶም። ሕብሪ ምልካይ ዝፈትዉ፣ ስእሊ ምስኣል ዝፈትዉ ተኮይኖም ንኣብነት መሳርሒ ናይ ስእሊ ናይ ገለ መለ ተምፃሎም። ካልእ ኣሎ ምሽ ብሌጎ ድዩ ብገለ እሱ ከማን ክወስኾ ኣለካ እንዳሓሰብኩ፣ እዚ ዘሎ ግዜ ዝበዝሕ ግዜ እንታይ እዩ እቲ ናይ ዩቱብ ወይ እቲ ናይ ኣይፓድ ምርኣይ እቲ መፃወቲ ንክገዝእዎ ድርኺት ይፈጥረሎም እዩ። እቲ ብዙ ሪኦ መፃወቲ ሕጂ እሱ ተገዚኦም ከማን እሱ ክፃወቱ እንድሕር ጌርካዮም ከማን እሱ ሓደ ዓበ ብልጫ ኣለዎ ኢለ ሓስብ። በቲ መፃወቲ ክፍንጥሕዎ ንዕኡ ኣብኡ ግዜ ከጥፍኡ እንድሕር ደሪኽካዮም ከማን ብልጫ ኣለዎ ኢለ ሓስብ ኣነ። ሓቅኻ። ድሓር ኣብ መጨረሻ ከዓ ኣዝያ ኣገዳሲት ውፅኢታዊትን ዝኾነት ከዓ ናይ ቴክኖሎጂ፣ ኣብ ቴክኖሎጂ ዝምርኮስ መፍትሒታት ምጥቃም ማለት እዩ። ሕጂ እዚ እንታይ ማለት እዩ? ብዝተፈላለየ መገዲ ክትግበር ይኽእል። ሓደ ካብኡ ኣብታ ታብለት ወይ ኣብታ ስልኪ ድሕሪ ገለ ሰዓት ከም ትዕፆ ምግባር። እዚኣ ንቆልዑ ጥራይ ደይኮነ ዋላ ንዓና ነዞም ዓበይቲ ዋላ ንዓና እውን ኣገዳሲ። ኣነ ነብሰይ ይገብራ እየ ሕጂ ነዚኣ። ምክንያቱ ፌስቡክ ወይ ዩቲዩብ ወይ ገለስ የብዝሖ ኣለኹ ገለ ትብል እሞ ሕጂ ኩሉ ግዜ እንታይ ሰርድ ፐርሰን ኢፌክት ዝበሃል ኣሎ። ብካልእ ሰብ ጥራይ ኢኻ ትዛረበሉ። እዚ ሰብ እኮ ተባላሽዩ፣ እዚ ሰብ እኮ ደንዚዙ ገለ ጥራይ ኢኻ ትብል። ንስኻ ኣብኡ ከም ዘለኻ ትርስዖ ኢኻ። ሕጂ እንታይ ክንገብር ይግባእ? እታ ዩቲዩብ ንክንደይ ሰዓት እያ ኣብታ ስልክና ወይ ኣብታ ታብለት ክትክፈት ትኽእል ሊሚት ንገብረላ። ኣብ ኩሉ ናይ ኣይፎን ይኹን ዋላ ናይ ሳምሱንግ ይኹን እቲ ዘሎ ሞደርን ዝኾነ ወይ ዘመናዊ ዝኾነ እዚ መሳርሒታት ኩሉ ከምኡ ዓይነት መቆፃፀሪ ኣለዎ። ኣብ ሰቲንግ ተኣቲኻ ቀሊል እዩ። ኣብ ጉግል ወይ ኣብ ዩቲዩብ ኣትዩ ሰብ ብቐሊል ነገር ክረኽቦ ይኽእል እዩ። ሕጂ ከም ትጠፍእ ድሕሪ ስኻ ወሲንካ ኣለኻ ምሽ ምስቶም ደቅኻ ቀዳምሲ 4 ሰዓት ጥራይ ኢና ክንፃወት ጌም፣ ከምኣ ጥራይ ናብዛ ገዛና ክነፍቅድ ትብሎም። ድሕሪ 4 ሰዓት እታ ጌም ከም ትጠፍእ ትገብራ። ነዚ ክገብር ዝኽእል ሰቲንግ ኣሎ፣ ዋላ ኣፕ እውን ክትፅዕን ትኽእል ኢኻ ኣብቲ መተግበሪ ማለት እዩ፣ ኣብቲ ስልክኻ። ካልእ እንታይ ክትገብር ትኽእል? እዚ ናይ ኤጅ ሬስትሪክሽን ዝበሃል እውን ኣሎ። ንኣብነት ኣብ ገዛ እንድሕር ዩቲዩብ ድዩ ኔትፍሊክስ እንድሕር ኣሎ፣ ንኣብነት ኣብ በዓል ኔትፍሊክስ ኣብ በዓል ሁሉ ገለ ኣብቲ ክስታይ ኣብቲ ቴሌቪዥን ወይ ኣብቲ ዝኾነ መሳርሒ እቲ ናይ ዕድመ ሬስትሪክሽን ኣዝዩ ኣገዳሲ እዩ። ሕጂ ሓደ ሓደ ግዜ ንፈልጦ ኢና፣ ዋላ ንሕና እዚኣስ ንቆልዑ ትኾና ኢልና ክንውልዖ ንፍትን እሞ እታ ናይ ኤጅ ሊሚት ወይ ናይ ዕድመ ሬስትሪክሽን እንድሕር ቀሪብካያ ፀኒሕካ ኣብታ ቴሌቪዥንካ ግን እንታይ ትብለካ ንዓኻ ኖዚ ንደቅኻ ይከውን እዩ ትብለካ። ምክንያቱ ደቂ 8 ድዮም ደቂ 10 ድዮም ነጊርካዮ ኣለኻ። ንስኻ ግን ናይ ቆልዑ ኢልካ ኢኻ ክተርእዮም ፈቲንካ ዘለኻ። ሕጂ እቲ ቴክኖሎጂ እውን ይሕግዘና እዩ እንድሕር ኣጠቃቅሙ። ብመሰረቱ ከም ልምዲ እንድሕር ሓደ ነገር ኣተኣታቲኻ ኸ እቲ ኔትፍሊክስ ሕጂ ፅቡቅ ነገር ኣለዎ። ኣዳልት እንድሕር ኮይኑ ብስምካ ተጌርካ ናይ ኣዳልት ጥራሕ እዩ ዘምፀልካ እቲ ዝረአ። ናይ ቆልዑ ተኮይኑኻ ናይ ቆልዑ የምፀልካ። ሕጂ ከም ሕጊ ኣነ ዝሪኦ ወይ እቲ ወላዲ ዝሪኦ ክሪኦ ከም ዘይግብኦም ምርኣይ ከ እንተመፂኦም ከዓ ምጥፋእ ንስኻ እንዳረኣኻ ብሓደጋ እንዲዮም ሕጂ ክቃልዑ ዝኽእሉ። እንድሕር ኔትፍሊክስ ሕጂ ናይ ሓባር ኣካውንት እንድሕር ኣለካ እቲ ኣልጎሪዝም እዩ ዝሰደልካ ኩሉ ግዜ። ንስኻ እንታይ ትጥቀም ኩሉ ግዜ ስለ ዝሪኦ፣ ማለት ጎነፅ ዘለዎ ናይ ኣክሽን ፊልም ንኣብነት ትርኢ ተኾንካ ኩሉ ግዜ ናይ ኩናት ናይ ኣክሽን ናይ ገለ ከርእየካ እዩ። ዋላ ኣብቲ ፖስተሩ ክትሪኦ ከለካ ብላዕሊ ከምኡ ደይመስል ፊልም ግን ኣብቲ ውሽጡ ከምኡ ወይ ዝኾነ ካልእ ፆታዊ ቅሉዕ ዝኾነ ነገራት ዘለዎ ክመፅእ ይኽእል። ሕጂ ተተኻኢሉ እንታይ እታ ኣገዳሲት ናይ ቆልዑ ኣካውንት ንበይኑ ምፍላይ ማለት እዩ። ወይ ከዓ እታ ናትካ እታ ነብስኻ ሰዊእካ ከዓ እታ ዘላትካ ናይ ስድራኻ ኣካውንትኻ ንቆልዑ ከም ትኸውን ትገብራ። ክንደይ እዮም ደቅኻ? ደቂ 13 ድዮም ደቂ 10 ድዮም? በታ ናቶም ዕድመ ትገብራ እሞ ኣብታ ናትካ ኔትፍሊክስ ትመፅእ ሽዑ ንስድራኻ ደይተሰክፍ፣ ንደቅኻ ብሕማቕ ደይትፀሉ ዓይነት ትሕዝቶ ጥራይ ትኸውን። ካልእ ኣገዳሲት ምስዚኣ ዩቲዩብ ኪድስ ኣሎ። ሓደ እቲ ቀንዲ ዩቲዩብ ኣሎ ኩልና ንጥቀመሉ ዩቲዩብ ኪድስ ኣሎ። ኣብ ቀረባ ዓመታት ዝወፀ ክንደይ ገይሩ ዘሎ 4 ዓመት 5 ዓመት ገይሩ ክኸውን እዩ ሕጂ። ዩቲዩብ ኪድስ ኣዝዩ ኣገዳሲ እዩ። ቆልዑ ንዘለውና ብነፃ እዩ፣ ገንዘብ ኣይትኸፍለሉን ኢኻ። ዩቲዩብ ኪድስ ሕጂ ብዙሕ ካብቲ ብኣሉታ ዝዝረበሉ ነገራት ኣብ ማሕበራዊ ሚድያ ትካል ዩቲዩብ ብዙሕ እውን ክስታት ስለ ዝሰዓቦም ነዚ ኣቮይድ ንምግባር ወይ ካብዚ ንምህዳም ካብዚ ንምእላይ ኢሎም ዝወሰንዎ ሓደ ፍታሕ እዩ። ሕጂ ዩቲዩብ ኪድስ ወይ ናይ ቆልዑ ዩቲዩብ እንድሕር ኣለካ በታ ዕድሚኦም ንነፍሲ ወከፍ ቆልዓ እውን ነናቱ ክትገብረሉ ትኽእል ማለት እዩ። ሽዑ ፈልጡ እቶም ቆልዑት ክውልዑ ተደልዮም ኣብታ ናቶም ጥራይ እዮም ክኣትዉ። ሕጂ እዚ ካብ ምንታይ ይኣልዮም? ካብ ጎነፅ፣ ካብ ፆታዊ ዝኾነ ነገራት፣ ብዓብዩ ከዓ ካብ መወዓውዒታት። ሕጂ ሓደ ካብቲ ከቢድ ነገር እዚ ኣብ ሶሻል ሚድያ ማሕበራዊ ሚድያ ዝሪኦ ዕረፍቲ መወዳእታ ዘይብሉ መወዓውዒ ድመፆም ነቶም ደቅና እዩ። ሕጂ እቲ መወዓውዒ እንታይ ይብሎም? ዋላ ኣብቲ ትሕዝቶ ኣብቲ መዘናግዒ ኢሉ ዝመፅእ ሓድሽ መፃወቲ ሒዞም ክቡር ነገር ሒዞም ብገንዘብ ኮታስ ትሕጎስ ተኾንካ ሰልዲ ክተጥፍእ ኣለካ ዝብል መልእኽቲ። ሕጂ ቁሩብ እቶም ዓበይቲ እውን ንፅሎን ኢና፣ ካብኡ ናብኡ ግን ቁሩብ መወዓውዒ ምዃኑ ርዳእና ኢና። ዓነ ንሓደ ደይበሰለ ህፃን ወይ ቆልዓ ግን ሓቂ እዩ ድመስሉ። እዚ ግዛእ እሞ ከምዞም ድሕጎሱ ዘለዉ ሰባት ኣብዚ መወዓውዒ ከምኦም ክትሕጎስ ኢኻ ክብልዎ እንከለዉ ኣብቲ ኣድቨርታይዝመንት ሓቂ እዩ ዝመስሎም። ሕጂ ካብኡ ናብኡ እዚ ዩቲዩብ ኪድስ እቲ እንታይ ዓይነት ዝወሓደ መወዓውዒ ኣለዎ። እተን ዝመፃ መወዓውዒ እውን ንሕማቕ ዝኾነ ፕሮዳክት ንኣብነት ናይ መግቢ በሎ ጥዕና ዘይብሉ መግብታት ወይ ዝስተ ናይ ሶዳ ናይ ገለ ናይ ሽኮራዊ ዝበዝሖ ነገራት ይኹን ብዛዕባ ናይ ኣካላትና ሕማቕ ፐርሰፕሽን ወይ ኣረኣያ ክንሕድረሉ ዝገብረና ዓይነት ነገራት ከምኡ ዓይነት መወዓውዒ ከም ዘይርእዩ ንገሮም። ስለዚ ካልእ ናይ ቴክኖሎጂ ውሳነ ክንገብሮ ዘለና ዋላ ሓደ ገንዘብ ከዓ ዘየውፅእ እዚ ናይ ዩቲዩብ ኪድስ ወይ ናይ ቆልዑት ኣካውንት ምውፃእ ብኣ ጥራይ ከም ዝርእዩ ከዓ ምግባር ምክትታል ማለት እዩ። እታ ቀንዲ ሲ እታ ምክትታል ናይቲ ወላዲ እያ ትኸውን ዘላ። እታ ዜራ ዜራ ሲ እንታይ ይርኢ ኣለዉ ምርኣይ፣ ሕማቕ ክርኢ ከለዉ ዓገብ ምባል ወይ ከዓ እቲ ዝጥቀምሉ መዓልታት ንኣብነት ሰሙን ሙሉእ ዝጥቀም እንድሕር ነይሩ ሓንቲ መዓልቲ እናቐነስካ ክልተ መዓልቲ እናቐነስካ ክለማመድዎ ከም ዘለዎ እቲ ምቕናስ ወይ ከዓ እቲ ዘይምጥቃም ማለት እዩ። እሱ እውን ሓደ ካብ እቲ ብድሆ ዝኸውን ግን ኣብዚ ኩሉ እቲ ወላዲ ብሓደ ዓይነት ሞመንት ብሓደ ዓይነት ስምምዕ ኣይከይድን እዩ። እቲ ካልእ ቆልዓ ክርኢ እየ ምስ ዝኸውን እቲ ሓደ ከዓ እቲ በዚ ዝብሎ ዘለካ ስምምዕ እቲ ስድራ ቤት ተሰማሚዑ ይዓግቶ ኸውን። ሕጂ ከምዚ ክርኢ ምስ እየ እንድሕር ኢልዎ ኣብ ትምህርቲ እቲ ቆልዓ ብዛዕባ እቶም ኣብ ካልእ ስድራ ቤት ዝግበሩ ዘለዉ ሪኦ ከማን ክምጉተካ ክእል እዩ። እሱ እውን ኣሎ ሓደ ፀገም። ሕጂ ተስፋ ንገብር እዚ መልእክቲ እዚ ንኩሉ ክበፅሖ እሞ ኩሉ ከዓ ክፍትኖ፣ ምክንያቱ ሚኒመም እታ ሰላም ዘለዋ መዓልቲ ሰላም ዘለዋ ለይቲ ክሓድር እቲ ቆልዓን እቲ ወላዲ እውን ከምኡ ህይወቱ ንክመርሕን እቲ ናትና ነዚ መደብ እውን ንገብሮ ዘለና። ፅባሕ ንግሆ ክኾኑ እዮም ኣይኮነን እቲ ስክፍታና። ሎሚ ዝኾኑ ዘለዉ እዮም ፅባሕ ንግሆ ረቢሓ ትመፅእ። ስለዚ ካብኡ ናብኡ ሕጂ ኣብ ደቂ ኣንስትዮ እንታይ ፍሉይ ፅልዋ ኣለዎ ኣብ ቲኔጀር? ኣዝዩ ኣሰካፊ እዩ። ኣብ ቲኔጀራት ወይ ኣብ ክሊ ዕድመ 13 ክሳብ 19 ዘለዋ ንኣሽቱ መንእሰያት ኣዋልድ ብፍሉይ ነወዳት እውን የጥቅዕ እዩ። እዚ ዕድመ እዚ ኣወዳት ይኹኑ ኣዋልድ ብዛዕባ ምሽ ኣብቲ ናይ ጉርዝና ዕድመ ተኣትወሉ፣ ናይ ምጉባዝ ዕድመ ተኣትወሉ ስለ ዝኾነ ብዙሕ ገጭገጭ ትብለሉ፣ ብዛዕባ ነብስኻ ኣነ እንታይ እየ ድኸውን ዘለኹ፣ ናብ ምንታይ እየ ድቕየረሉ ዘለኹ ኢሉ ብዙሕ ክስታይ ዝመፃካ ዕድመ እንድዩ። ናይ ምጥምማት፣ ናይ ምውድዳር፣ ናይ ገለ መንፈስ ዘለዎ ዕድመ ወይ መድረኽ ናይ ዕቤት እዩ ኣብ ዝኾነ ይኹን ቆልዓ፣ ኣብ ዝኾነ ይኹን መንእሰይ። ሕጂ ኩሉ ግዜ ከቢድ እዩ፣ ዋላ ብዘይ ማሕበራዊ ሚድያ ኩሉ ግዜ ከቢድ እዩ ነይሩ። ሕጂ እንታይ ዝኸውን ዘሎ ሎሚ ግን እታ ሓንቲ ትጉብዝ ዘላ መንእሰይ ጓል 13 በላ፣ ጓል 14 በላ፣ እቶም እሳ ትቐርቦም ሰባት ወይ እሳ ትቐርበን መሓዙት ዝበዝሓ ኣብ ሶሻል ሚድያ ዘለዋ እየን። ሕጂ እዚ ንምንታይ ኣፀጋሚ ይኸውን ኣሎ መሲልካ? ኣብቲ ንሕና ዝዓበናሉ ንመለስ እሞ ኣብ ቤት ትምህርቲ ምልእቲ ወይ ኣብ ገዛውቲ ምልእቲ ሓንቲ ዝፀበቐት ጓል ትህሉ ትኸውን፣ ወይ ሓደ ዝዘነጠ ወዲ ይህሉ ኸውን፣ ከም ናይ ኩስቶ ኣከዳድና፣ ከም ናይ ኩስቶ ብሽክለታ ገለ ትብለሉ፣ ወይ እሳ ከዓ ብመልክዓ ብክስታያ ፍልጥቲ ትኸውን። ሕጂ ውድድር ኣሎ፣ በዓል ኩስቶ ፀበቐት፣ በዓል ኩስቶ ከዓ ገለ እንዳበለት። ሕጂ ዋላ እቲ ተወዳድሮ እታ መንእሰይ ጓልሲ ዝጋነን ኣይኮነን። ሎሚ ግን ምስ መን እያ ክትወዳደር እዛ መንእሰይ እዚኣ? ምስ ኣብ ቲክቶክ ትርእየን ኣዋልድ እያ ክትወዳደር። ቲክቶክ ከዓ ንመን እዩ ከምፃላ? እቲ ኣልጎሪዝም፣ እቲ ዝበዝሐ ሰዓብነት ህቡብነት ዘለወን ኣብ ናታ ዕድመ ዘለዋ ንዓ ዝመስላ፣ ፀላምቲ ኮይና ፀለምቲ ከማ ግን ልክዕ ከምቲ ኣብ ናታሳ ዘላቶ ዕድመን ኣተሓሳስባን ዘለዉ መንእሰያት ዝፅለሉለን ኣዝዮም ዝስዕብወን ዓይነት የምፃላ ማለት እዩ። በካዳድነአን፣ በቲ ዘለወን ዝጥቀማሉ ነገራት፣ ብቅርፂ ነብሰን፣ ብገለ ኩሉ ነገር ከምዚአን ዓይነት ሰባት ጥራይ የምፃላ። ሓንቲ ጥራይ ከ ኣይኮነትን ተምፃላ፣ ሓንቲ ድሕሪ ሓንቲ ከመን ዓይነት ሰባት ጥራይ የቕርበላ እቲ መሳርሒ። ቲክቶክ ይኹን ዩቲዩብ ይኹን ፌስቡክ ይኹን ኩሉ ብሓደ ዓይነት ኣገባብ እዩ ዝሰርሕ። ብፍላይ ከዓ ቲክቶክ፣ ብፍላይ ከዓ ቲክቶክ። ብፍላይ ከዓ ቲክቶክ፣ ቲክቶክ ከዓ ግድድ ዝበለ ነገር ኣወላፊ ዝኾነ ባእታ ኣለዎ። ግን ኩሎም እውን ዋላ ኢንስታግራም በሎ ገለ ተመሳሳሊ እቲ ኣልጎሪዝም ሲ ንምዕዋት ሲ በቃ ነቲ ሰብ ንምዕንዛር እንዲ ክዕወቱ እንድሕር ኮይኖም ሰብ ምዕንዛር ጥራይ ትስርሖ። ሕጂ እቶም ፖለቲካ ንፈቱ ፖለቲካ ጥራይ ከም ድመፅእ ገብሩና፣ እቶም ኣብ ከምዚ ዕድመ ዘለዉ ከዓ ከምኡ ጥራይ ከም ዝርእዩ ይገብሩ። ሕጂ ናብ ምንታይ ክመፃካ ደልየ፣ ኣብ ስክሪን ዩዝ ወይ ሰዓታት መንእሰያት ዝጥቀምሉ ዘለዉ መንእሰያት ኣዝዩ ኣብ ዝተፈላለየ ሃገራት ኣዝዩ ይጋነን ምስ ምህላው፣ እዞም መንእሰያት እዚኦም ናብ ምንታይ ይኸዱ ኣለዉ? ብፍላይ ደቂ ኣንስትዮ ነብስኻ ትሒትካ ናይ ምርኣይ ስምዒት፣ ነብስኻ ናይ ምፅላእ፣ ኣነ ንምንታይ እየ ረጓድ፣ ኣነ ንምንታይ ከምዚአን ቅርፂ ዘይብለይ፣ ኣነ ንምንታይ ከምዚአን ፀጉሪ ዘይብለይ፣ ቆርበተይ ንምንታይ ፈፀጋ ኣለዎ፣ ንምንታይ ከምዚ ኣሎ። ሕጂ ኸ ናብቲ ናይ ቅድም ንመለስ፣ ከምቲ ዝበልኩኻ መሓዙትካ ኣለዋ፣ ካልኦት ኣለዋ፣ ገለ ትፀናናዕ ማለት ኖርማል ኢኻ ንነብስኻስ ከም ታሕቲ ዘይቡ ነቲ ናይቲ ኤርያ ፅቡቅ ወይ ፅብቕቲ ትሪኦሉ ሞመንት ወይ ግዜ ውሑድ እዩ። ውሑድ እዩ እወ። 24 ሰዓት ኣይትሪኦን ኢኻ፣ ምሳኻ የለን ኣብ ቴሌፎንካ። ኣብ ትምህርቲ ትሪኦ ወይ ኣብ ዝኾነ በዓላት ኣጋጣሚታት ትሪኦ፣ ሽዑ ትርስዖ ኢኻ፣ ከም ሓመድካ ኢኻ ትኸይድ። ነብስኻስ ኣይተዋድቕን ኢኻ ብሓፂሩ ክሳብ ክንድኡ። ኣብዚ ግን እንታይ ትኸውን መሲልካ፣ ወዲ ይኹን ጓል ይኹን ነብሱ ከም ዘዋድቕ ይገብርዎ። ነብሱ ኣዋዲቑ ኣብ ገዝኡ ተዓፂ ሙሉእ መዓንቲ ነቶም ፅቡቕ ህይወት ኣለዎም፣ ፅቡቕ ናብራ ኣለዎም፣ ፅቡቕ ሰዓት፣ ፅቡቕ ክዳን፣ ፅቡቕ መኪና ኣለዎም ዝብሎም፣ ዋላ ተባዕታይ እውን ይኹን ንዑ ጥራይ ክርኢ ከም ዝውዕል ይገብርዎ። እተን ኣዋልድ ከዓ ነተን ኣለዋ ዝበሃላ ህቡባት ደረፍቲ ይኹና፣ ሞዴላት ይኹና፣ ገለ ይኹና፣ እንዳደረፋ እንዳተዋስኣ ጥራይ ኣይኮናን ዝርእየን። ቅድም እሱ እዩ ነይሩ ኣብ ማዕኸናት ሜድያ። ሎሚ ግን እንታይ እየን ዝርእየን? እንዳበልዓ ከለዋ፣ ሾፒንግ እንዳገበራ፣ ስቤዛ ክዳን እንዳገዝኣ ከለዋ፣ ጫማ እንዳዓቀና ከለዋ። ሕጂ እንታይ ትኸውን እዛ ሰብ እዚኣ? ናብራኣ፣ ኩነታት ህይወታ፣ ኩነታት ገዝኣ፣ ወለዳ ከምኡ ከገብሩላ ኣይክእሉን እዮም። ኩሉ ብነብሳ ብክስታያ እውን ናታ ዘለዋ ኣጠማምታ ኣብ ልዕሊ ነብሳ እውን ትርእዮ። ኣብዚ ሕጂ እንታይ እዩ ዝሰሓት ዘሎ ምስለኒ ዮናታን? ዶክተር የብል ከም ዘለኹ ሕሰበለይ። ሕጂ እቲ ሰብ ብተፈጥሮስ ፍሉይ ምዃኑ ምርሳዕ እውን ኣሎ። ሕጂ ሰብ ናቱ እንታይነት፣ ናቱ ፅባቐ፣ ናቱ ብልጫ፣ ናቱ ድኽመት ኣለዎ። ነዚኣ ዋላ እዩ ዝዝንግዓ ዘሎ ወይ ነዚኣ ዋላ ኢና ንዝንግዓ ዘለና። እቲ ካልእ ሰብ ናቱ ፍጥረት ኣለዎ፣ ናቱ ቦታ ኣለዎ፣ ናቱ ዓባብያ ኣለዎ፣ ናቱ ዕጫ ኣለዎ። ኣነ ከዓ ናተይ ኣለኒ። ነዚኣ ኢና ዋላ ንስሕታ ዘለና ኮይኑ ዝስምዓኒ። ንምንታይ ከምዚ ሰብ ዘይኮንኩ ወይ ንምንታይ ከምዛ ሰብ ዘይኮንኩ ንብለሉ ምክንያት ሲ ኩሉ ሰብ ኣብ ሃይማኖት ከይከድና ግን ፍሉይ ኮይኑ ከም ዝተፈጠረ ዘይምርዳእ ወይ ዘይምቕባል ዶ ኣይኮነን? ወይ ከምኡ ከም ንኽሕድ ዶ ኣይኮነን ዝገብረና ዘሎ? እወ፣ እቲ ማሕበራዊ ሚድያ ግን ነዚ ትብሎ ዘለኻ ቅኑዕ ኣይዲዮሎጂ ንዑ ኣይኮነን ዘተባብዕ። ከምዚ ትብሎ ዘለኻ ኣይዲዮሎጂ ከተባብዑ ተኾይኖም ከዓ ረብሖኦም ክጎድሎም እዩ፣ ገንዘብ ከእትዉ ይክእሉን እዮም። እወ፣ ንሕና ነዚ መደብ ነቕርብ ዘለና ሰባት፣ መራሕቲ ሃይማኖት፣ ወለዲ፣ መማህራን፣ እዚ ኣንግል እዚ ከርእይዎም ዶ ይግባእ ማለት እየ። ብዘይቀልዓለም። ሰብስ ብተፈጥሮ ፍሉይ እዩ። ናይ ባዕልካ ብልጫ ኣለካ፣ ኣብዚ ኣየድማዕኻን ማለት ኣብ ካልእ ኣይተድምዕን ማለት ኣይኮነን ዝብል ኮንሰፕት ከም ዝሓድሮም ምግባር። እወ፣ ኣዝዩ፣ እወ፣ እሱ እዩ እኮ እቲ ክንገብሮ ዝግባኣና። ይፍተን ኢኻ፣ ግን እቲ ጸገም እንታይ እዩ ዝኸውን ዘሎ? እዞም ንብሎም ዘለና መንእሰያት፣ እዞም ንብሎም ዘለና ደቅና ንኣሽቱ ኣሕዋትና ክሳብ ክንዲ ምንታይ እዮም እሞ ንኸምዚ ዓይነት ዝርርባት፣ ንኸምዚ ዓይነት ክትዓት ኮፍ ኢሎም ክሰምዑ? ኣብቲ ዘለዎም ግዜ ሲ ሙሉእ ብሙሉእ ትሑዝ እዩ ናብ ከምዚ ንብሎ ዘለና። መንእሰያት ኣይኮነን ሲ፣ ዋላ እቲ ዓቢ ዝኣኸለ ሰብ እውን ሎሚ ኣብ ቁም ነገር ዘለዎ ነገር ትሕዝቶ፣ ቁም ነገር ዘለዎ ትምህርቲ ዘለዎ ሓሳብ ዘለዎ ነገር ካብ ምጥፋእ ኣብ ከምዚ ሓፂር ዕግበት ዝህብ ክስታይ ምሽ ኣሎ። እዚ ኣብኡ ከሎ በቃ ከምዚ ውግእ ኣቢልካስ ሕጉስ ትብለሉ ዓይነት ሓፂር ሓፂር ሓጎስ ዝፈጥር ነገር ሶሻል ሚድያ እዩ። እሱ እዩ ከምኡ ዝገብሮ ዘሎ። ሕጂ ሶሻል ሚድያ ከዓ ነዚ ትብሎ ዘለካ ቅኑዕ ዝኾነ ኣተሓሳስባ፣ ኣመለኻኽታ፣ ኩልና ሲ ነናትና ፅባቐ ኣለና፣ ብዘለናዮ ምሉኣት ኢና ኢልና እንድሕር ክንሓስብ ጀሚርና እንታይ ክንከውን ኢና? ኣድቨርታይዝመንት ኣይክንቅበሎን ኢና። እቶም ኣድቨርታይዘርስ ክኸስሩ እዮም። ኣድቨርታይዝመንት እንድሕር ደይሰርሑ ኣለዉ ከዓ እንታይ ክኸውን እዩ? እቶም ትካላት ኣይሸጡን እዮም፣ ክዳውንቲ ይሸጡን እዮም፣ ሰዓት ኣይሸጡን እዮም። ኩሉ ክሸጥዎ ዝደልዩ ነገራት ይጎድሎም ማለት እዩ። ሕጂ ካፒታሊዝም ብኸምኡ ይሰርሕን እዩ። ካፒታሊዝም እስኻ ጎደሎ ኢኻ፣ ፍርቂ ኢኻ፣ ተረፍ ኣለካ፣ ግን ተስፋ ኣለካ፣ እዚታት ተገዚእካዮ ግን ደሓን ክትከውን ትኽእል ኢኻ እንዳበለ እዩ ዘዕብደካ ገለ ነው። እሞ እሶም ክህብትሙ ኢና ንጠፍእ ዘለና ማለት እኮ እዩ። እወ፣ እሱ እኮ እዩ። ሰብ እኮ ድሰርሖ ገንዘብ ዳርጋ ምሽ ኣሎ ኣብ ዓመት ኣብ መጨረሻ ወርሒ ክትሓስቦ ከለካ ሲ ክንደይ ካብቲ ነጥፍኦ ዘለና ገንዘብ እዩ ናይ ብሓቂ ንጥዕናና፣ ንናብራና፣ ንስድራና ዝሕግዝ ዘሎ ኢልካ ተሓሲብካ፣ ብዙሕ ካብቲ ንገብሮ ኤክስፐንስስ ወይ ወፃኢታት እውን ብኣድቨርታይዝመንት ተደሪኽና ዘድልየና እንደየድልየናን ሙሉእ ክገብረና እዩ ኢልና ብምትስፋው ንገብሮ ነገር እዩ። ሕጂ ኣብዞም ህፃናት፣ ኣብዞም ንኣሽቱ ኣሕዋትና ከዓ ኣዝዩ ይጋደድ። ምክንያቱ ከምዚ ንብሎ ዘለና እሶም እቲ ሙሉእ ብስለት ስለ ዘይብሎም፣ ብፍላይ ኣብ መንእሰያትካ ሕጂ ብብዝሒ ዝረአ ዘሎ እንታይ ይመፅእ ኣሎ መሲልካ? ኢቲንግ ዲስኦርደር ሓደ ናይ ኣመጋግባ ምብልሻው፣ ኣዋልድ ኣይንበልዕና፣ መግቢ ይፀልኣ፣ ምክንያቱ ከመን ክቐጥና፣ ምሽቲ ዝሪኦ ዘለዋስ ኖርማል ኣይኮነን። ካብ 100 ኣዋልድ ስክሮል እንዳገበራ ናይ 100 ኣዋልድ ስእሊ ዝሪኦ ዘሎ ኣብቲ ናተን ታብለት ወይ ቴሌፎን፣ እተን 98 እንድሕር ከምዚ ዓይነት ቅርፅን መልክዕን ኣከዳድና እንተለዎን፣ እሳ እታ ጓል እንታይ ኢላ እያ ክትሓስብ? ኣነ የለኹን እያ ክትብል። ስለዚ ናብ ምንታይ ትኸይድ? ናብ ዘይምብላዕ፣ ክሳብ ኤክስትሪም ወይ ኣብ ኣመና ዝተጋደደ ኩነታት ከዓ ክሳብ ነብሰ ምጥፋእን ከምኡ ዓይነት ሕማቕ ናይ ዲፕሬሽን ይኹን ናይ ምቕዛን ይኹን ናብ ኣእምሮ ናይ ምስሓት ኩነታት እውን ዝበፅሑ ኣዝዮም ብዙሓት መንእሰያት ኣለዉ ማለት እዩ። ዋላ ኣብዚ ናይ ምዕራብ ሃገራት፣ ንኣብነት ኣብዚ ሽወደን ዘለኹ ኣነ፣ ዝተፈላለዩ ዶኩሜንታሪ እዮም ዝሰርሑ በዚ ዛዕባ እዚ። ብራድዮ፣ ኣብ ናይ ራድዮ ፕሮግራማት ተሰሚዕካ ብዙሕ ፕሮግራም እዮም ዝሰርሑ፣ ብዙሕ ዶኩሜንታሪ እዮም ዝሰርሑ። ኣብ ከምዚ ኣብ ከቢድ ሽግር ከም ዘለዉ ንባዕሎም ከማን፣ ንሕና ጥራሕ ኣይኮነን፣ ንሕና ከዓ ምስቲ ካልእ ቋንቋ፣ ካልእ ኣተዓባብያ፣ ካልእ ድሕረ ባይታ ምህላውና ከዓ መሊሱ ሃስያ ኣለዎ። ከም ፍታሕ ግን ናብ ቤት ጸሎታት ምኻድ፣ ናብ ቤተክርስትያናት ምኻድ፣ ናብ መሳጊድ ምኻድ ሓጋዚ ዶ ትብል? ኣብ ርእሲ እቲ ንብሎ ዘለና እቶም ብድሆታት ናብዞም ቦታታት እዚኦም ምኻድ፣ እቲ ስነ ምግባር፣ እቲ ምስ ሕብረተሰብ ምርኻብ፣ ምውዓል፣ እቶም መራሕቲ ሃይማኖት ዝብልዎ፣ እቶም ወለዲ ዝብልዎ ምስማዕ እውን ቁሩብ ናብ ልብኻ ዝመልስ ወይ ቁሩብ ኣንፈትካ ናብ ኣወንታ ዝመልስ ኮይኑ ዘስማዓካ ክጽቀጠሉ ኣለዎ ዶ ትብል? እወ፣ ኣነ እኮ ብሓፈሻ ካብቲ ስክሪን ክኣለ ዝኽእል ዝኾነ ይኹን ንጥፈት፣ ዝኾነ ይኹን። ዝኾነ ይኹን፣ ኩሉ ሰብ ኣይኮነን፣ ኩሉ ስድራ ኣይኮነን ናብ ቤት እምነት ክኸይድ ክደሊ። ናብ ቤት እምነት ድወስዶም ንደቆም ብዙሓት ወለዲ ኣለዉ። ብጣዕሚ ጽቡቕ ነገር ኢኻ። ኣብኡ ብዙሕ ኣክቲቪቲስ፣ ብዙሕ ንጥፈታት ኣሎ እቲ ቤት እምነት። ኣብቲ መዓልቲ ጸሎት ጥራይ ደይኮነ፣ ድሕሪ ጸሎት እውን ዝተፈላለየ ንጥፈታት ዝገብሩ ብዙሓት ኣብያተ እምነት ኣለዉ። ብጣዕሚ ደስ ዝብል እዩ። ስፖርታዊ ንጥፈታት እውን ክኸውን ይኽእል፣ ናይ ኩዕሶ ድዩ፣ ናይ ገለ ድዩ፣ ናይ ከከም ተገዳስነቶም፣ ናይ ጥበብ ዝኾነ በቃ። ካብታ ኤሌክትሮኒካዊ መሳርሒ ክትፈልዮም ትኽእል። ዋላ ምስ ካልኦት ቆልዑት ምርኻቦም እውን፣ ኣብቲ ከባቢኻ ዘለዉ መሓዙትካ ደቂ ዓድኻ ይኹኑ ኣይኹኑ ብዘየገድስ ከምዚ ፕሌይ ዴት ብምግባር እንዳ ክስቶ ገዛ ትወስዶም እሞ ኣብኡ ከይዶም ምስኦም ከም ዝፃወቱ፣ ኣባኻ መፂኦም ከምኡ ከም ዝፃወቱ ገለ ምግባር እውን ኣወንታዊ ዝኾነ ውፅኢት ከምፅእ ይኽእል እዩ። ፅቡቅ። ኣይ ቲንክ እንዳጠናቐቕና ኢና መስለኒ። ዝተረፈ ኣሎ ድዩ ክንጠቕሶ ከም መደብ ዝሓዝካዮ? ዋ ዳርጋ ተናኺፍና ኢና፣ ዝገደፍናሉ የብልና ንብል ኣነሲ። ማለት ኣይውዳእን እንድዩ። ኣይውዳእን እዩ። ኣርእስቲ ወዲእና ኢና ገለ ኢልና ክንሕጎሰሉ ገለ ወይ ክንዓግበሉ ይንኽእል ኢና ገለ፣ ግን ከከም ኣገዳስነቱ ከዓ ካልእ መዓልቲ እንዳተራኸብና ንቐፅሎ። እዚ ዛዕባና ነቶም ኣብ ኤርትራ ዘለዉ ዝዓብዩ ዘለውን ዘለዉ ህፃናትን ቁሩብ ብቐጥታ ይምልከቶም ዶ ይምልከቶምን እንድሕር ኢልና ቁሩብ ኣሰካፊ እዩ፣ ይምልከቶም እዩ ገለ ክንብል፣ ግን ናይ ባዕሎም ከዓ ብድሆታት ኣለዎም ንሶም እቶም ህፃናት ማለት እዩ ኣብ ኤርትራ ዘለዉ። ዝያዳ ከዓ ስለ ዝሰምዖ ካብ ናይ ደገ ዝመፅእ ናይ ቴሌቪዥን መደባት ኣሎ። ቅድም እውን ንስኻ ዘቕረብካዮ ነይሩ ብዛዕባ እዞም ናይ ሬስሊንግ ዝፃወቱ ዘሎ ዝነበሩ ኣሉታዊ ሳዕቤን፣ ሕጂ ካብ ብዙሕ ኣይኮነን ገለ ነይሩ። ንኤርትራ ከ ዝጠመተ እንታይ ኣሎ ክበሃል ዝግብኦ ወይ ክለዓል ዝግብኦ ትብሎ? ፅቡቅ። እቲ ናይ ኤርትራ እኳ ብዙሕ እቲ ናይ ኢንተርነት ስታይ ስለ ዘየለ፣ ናይ ኢንተርነት እንታይ ኮኔክሽን ስለ ዘየለ፣ ብዓብዩ እውን ኤሌክትሪክ ስለ ዘየለ ብዙሕ እዚ ንብሎ ዘለና ብዙሕ ፀገማት ዝሰዓረረ ገለ ኣይኮነን። ግን ኣብ ቴሌቪዥን ዝረአ ነገራት ኣብቲ ናይ ዓድና ቴሌቪዥን ይኹን ዋላ ካብ ብሳተላይት መንፅር ስለ ዝርእዩ ሳተላይት ብዙሓት፣ ብፍላይ። እወ፣ ብዙሕ ናይ ቫዮለንስ ናይ ጎነፅ ዝበዝሐ ናብ ኤርትራ ዝኣቱ እኳ ካብ ሃገራት ዓረብ ዝኣቱ ስለ ዝኾነ ኣብቲ ናይ ፆታዊ ክስታይ ገለ ቁሩብ ሒሽ ይብል ይኸውን እዩ ካብቶም ካልኦት ሃገራት። ግን እሱ እውን ንቆልዑት ኣኺሉ ዝተርፍ ኣለዎ ክብል ይኽእል። ብፍሉይ ግን ኣብቲ ናይ ቫዮለንስ ብመንፅርቲ እንታይ ዝበሃል ከዮኒ፣ ብመንፅርቲ ካብ ከባቢኻ ዘሎ፣ ካብ ከባቢኻ ወፃኢ ኣብ ፊልምታት ኣብ ስክሪን ዘሎ ህይወት ናይ ሰባት ክትብህግ እሱ እውን ኣሎ ሓደ ኣሉታዊ ፅልዋታት። እወ እሱ እንዲ ሕጂ ንኣብነት ምስዚ ናይ ተኸታታሊ ናይ ቱርኪ ይኹን ናይ ቱርኪ ክንደይ ሰባት ፋቲሑ ኢሎም። ናይ ላቲን ኣሜሪካ ብዓረብ ይኹን ብኣምሓርኛ ድዩ ብትግርኛ ተተርጒሙ ዝቐርብ፣ ብትግርኛ እኳ የለን መስለኒ፣ ተተርጒሙ ብኣምሓርኛ እዩ ዝበዝሕ። ዝቐርብ ገለ ብኣምሓርኛ እወ። ሕጂ እዚታት ብኣሉታዊ ክፀሉ ክእል፣ በዓል ሩቢ፣ በዓል መሃነድ፣ በዓል ገለ ክብል ከሎ እቲ ሰብ፣ እቲ መንእሰይ ብፍላይ እቲ ዝዓቢ ዘሎ፣ ትኡ ትሪኦ ዘለኻ ህይወት፣ ትኡ ትሪኦ ዘለኻ ናብራን እቲ ገዛኻ ኣብ ቤትካ ዘለካ ናብራን ኩነታትን ግን ኣዝዩ ዘይራኸብን ተጋራጫውን ገለ ይኸውን። ዋላ ናይ ዓድና ፊልም እውን ብኸምኡ ካብዚ ጉዳይ እዚ ዝተሓማይ እዩ፣ ካብኡ ዝርሕቕ ነገር ኣይኮነን ገለ። ናይ ዓድና ካብኡ ከለኻ ካብ ተንከፍካ ዮናታን ከስተውዕሉላ ንደልዮም ማለት እዩ። ካብ ነዊሕ ዓመታት ኣትሒዞም ኣብ ደገ ኬድካ ጥራይ ትህብትም ምዃኑ፣ ዝህብተም ምዃኑ፣ ዝሓልፈልካ ምዃኑ መልእኽቲ እዮም ከሕልፉ ፀኒሖም ነዊሕ ዓመታት። እንድሕር እዚ ነቶም ቆልዑ ጥራሕ ዘይኮነስ ዋላ ነቶም ዓበይቲ፣ ነቶም ወለዲ ዋላ እዩ ከምኡ ኣእምሮ፣ ከምኡ ግንዛበ ክሓድሮም ተገይሩ። ኣብ ደገ ተዘይኮይኑስ ኣብ ኤርትራ ይሓልፈልካን እዩ። ሕጂ እኳ ኦኬ ደሓን ምኽንያታዊ ንበሎ። ኣብ 2005፣ 6፣ 7 ዋላ እዩ ስራሕ ዝስርሓሉ ነይሩ። እዚ እውን እቶም ስራሕቲ ፊልምስ ተረዲእዎም ዶ ኣይተረድኦምን እቲ ናይቲ ህዝቢ ኣእምሮ ከመይ ገይሮም እዮም ሽፍት ዝገብርዎ ዘለዉ እውን ዝያዳ በዓልቲ ሞያ፣ በዓል ሞያ ኢኻ ንስኻ እሞ ተትንክፈለይ። ሓቅኻ፣ ካብ እቲ ተመሳሳሊ ፕሎት ኮይ ካብ ደገ ዝመፀ ሓደ ሰብ ገባርን ሓዳግን ይኸውን፣ እቲ ናብርኡ፣ እቲ ህይወቱ፣ ኣነ ብዙሕ ዓመት ኣብ ስደት ተቐሚጠ ዝመፃኹ እየ ይብል እሞ እቲ ዝነብሮ ዓይነት ደረጃ ናብራን ኩነታትን ዝተጋነነ ይኸውን። ሕጂ እዚ እውን ከምዚ ንብሎ ዘለና ኣሉታዊ ዝኾነ ስምዒታት ክፈጥር ይኽእል። ብዓብዩ እውን ዋላ ናይቲ ኣብቲ ውሽጢ ዓዲ ዘሎ ኣነባብራ እውን ኩሉ ግዜ እንታይ ዓይነት ቪላታት፣ እንታይ ዓይነት መካይን፣ እንታይ ዓይነት ኣነባብራ ይነብሩ። እቲ ኣብ ኤርትራ ዘሎ ሓቅነት ወይ ወድዓውነት ናይ ናብራን፣ እቲ ቆልዓ በሊዑ ዘይፀግብ፣ ቆሪሱ ዘይድረር ቆልዓ ይኹን ህዝቢ ይኹን መንእሰይ ይኹን ኣብቲ ቴሌቪዥን ዝሪኦ ነገር ግን ዋ ክትኣምን ኣይትኽእልን ኢኻ። እዚ ኩሉ ተኸታተልቲ ፊልምታት ድፍኖ ዘሎ ብኤሪ ቲቪ፣ ሕጂ ኣብ ዩቲዩብ ኣብ ገለ ንሪኦስ እታ ንፈልጣ ኤርትራ፣ እታ ንጉሄላ ዘለና ኤርትራ ድያ ዋላ ሕልማዊት ኤርትራ እያ እዚኣ ክሳብ ዘብለካ ዓይነት እዩ። ሕጂ እዚ እውን ምስቲ ንብሎ ዘለና እቲ ብዛዕባ ነብስኻ ብፍላይ ኣብቶም ህፃናት ምስ ክውንነትካ፣ ምስ እንታይነትካ። ምስ እንታይነትካ ኣነስ እንታይ እዩ ዝጎድለኒ ዘሎ? እዞም ገዛናስ እዞም ስድራንስ እንታይ እዮም ኣብ ከምዚ ዓይነት ናብራ ዘንብሩና ዘለዉ? እንታይ እያ ከምዚኣ መኪና ዘይብልና? እንታይ እዩ ከምዚ ዓይነት ሳሎን ዘይብልና? ከምዚ ዓይነት ጽማቕ ደኣ እንታይ ኢና ንሕና ዘይንጥዕም? ኣብ ሳሎነን ኮይነን ጽማቐን ሒዘን ክስታይ ክዕልላ ካብተን ተዋሳእቲ ተን ገለ። ምሽ ጽቡቕ ባህጊ እንድዩ። ብዙሕ እውን ክነቅፍ ኣይደልን እየ ነቶም ሰራሕቲ ፊልም፣ ኣነ እውን ምስኦም ስለ ዝነበርኩ ርዳእኒ እዩ። ካብኡ ወጻኢ ንሕና ኢና ንነቕፈኩም ንዓኹም። እወ፣ እስኹም ኢኹም ትነቕፉና። ካብኡ ወጻኢ እንተሰሪሕካ እውን ክመጽእ ዝኽእል ሳዕቤን ብዙሕ ስለ ዝኾነ፣ ግን ነቲ ኩነታት ኢና ነስተንትኖ ዘለና፣ ነቲ ክመጽእ ዝኽእል ጸገማት። ካልእ ግን እዚ ክስታይ ከ ኣሎ፣ ምስቲ ናይ ረስሊንግ ገለ ዝበልካዮ ዓንቶይ፣ እቲ ኣመና ጎንጺ ምርኣይ፣ ንሓደ ቆልዓ ባእሲ፣ ደም ምፍሳስ፣ ምቅታል ገለ እንድሕር ተርእዮ ኮንካ፣ ረስሊን ይኹን ዋላ እቲ ካልእ ዓይነት ክስታይ፣ ብሓፈሻ ጎነጽ ኣብ ቴሌቪዥን፣ ኣብ ሚድያ ብቐጻሊ ምርኣይ እንታይ እንታይ ጸገም ኣለዎ መሲልካ? ሓደ ኣግረሰር ኢፌክት ዝበሃል ኣሎ። ኣግረሰር ኢፌክት ማለት እስኻስ በቃ ኩሉ ግዜ ሲ ትመሃር ማለት እዩ። ካብኡ ተጓናጻይ ትኸውን። ሓደ ቆልዓ ባእሲ ዝርኢ ኩሉ ግዜ፣ ዋላ ኣብ ካርቱን ክኸውን ይኽእል እዩ፣ ባግስ ባኒ፣ ቶም ኤንድ ጀሪ ገለ በሎ፣ ኩሉ ግዜ ዝርኢ ተኮይኑ ሳዕቤኑ ንርእየሉ ስለ ዘየለ፣ ብማርቴሎ ሃሪሞ ነቲ ሓደ ካራክተር ዋላ ንቶም ሲ ድሓር ሓቢጣ ርእሱስ ተመሊሱስ ኖርማል ይኾን። እቲ ቆልዓ እንታይ ይሓስብ? ደሓን እዩ ማለት ኢሉ ከምኣ ክፍትና ይኽእል። ቪክቲም ኢፌክት ከ ኣሎ፣ ድሁል ምዃን ክድህለካ እውን። ኩሉ ግዜ እንድሕር ጎነጽ፣ ምቅትታል ገለ ትርኢ ተኾንካ፣ ሰንባዲ፣ ድሁል ገለ ናይ ምዃን ነገር እውን ክህሉ ይኽእል ኣብቲ ቆልዓ ማለት እዩ። እቲ ምናልባት እውን ኣብ ገሊኦም ከ እንታይ ይረኣኻ? ባይስታንደር ኢፌክት። ባይስታንደር ማለት እዩ ኣመና ስለ ዝለምድዎ ነቲ ደም ምፍሳስ፣ ዋላ ኣብቲ ናይ ኤሪ ቲቪ ሕጂ ሲ ናይ ቅብጸት በሎ፣ እዚ ናይ ባጽዕ ዝነበረ ናይ 90 ዓመተ ምህረት ደብዳብ ኣዝዩ ኣስካሕካሒ ዝኾነ ግፍዒ ጨፍጫፍ፣ ከምኡ እውን ዋላ እዚ ናይ 98 ክሳብ 2000 ዝነበረ ኲናት ናይ ሬሳ ናይ ገለ ቀጻሊ ንሪኦ። ምስ ደርፊ ምስ ገለ እዩ ዝመጽእ፣ ምስ ናይ በዓል ሄለን መለስ፣ ምስ በዓል ገለ። ሕጂ እንዳበላዕኻ ስድራ ኮፍ ኢልካ ቆልዑ እንዳተጻወቱ ናይ ኣውደ ዓመት ገለ እዩ ዝመጻካ እቲ ከምኡ ዓይነት ደርፍታት። ሕጂ እንታይ ይገብሮ ኣሎ ነቲ ህዝቢ ዋላ ነቶም ቆልዑ እንታይ ዓይነት ሳዕቤን ንፈጥረሎም ኣሎ እንተኢልካዮ፣ እቲ ናቶም ሰብኣውነት ከም ዝጸምም ወይ ከም ዝድንቆር ይገብሮ። ሽዑ ናብ ምንታይ ይኸይድ? ናብ ባይስታንደር ኢፌክት። ክዓብዩ ከለዉ ሲ ዋላ ሓንቲ በቃ ደየስካሕክሑ ናይ ምዃን ተኽእሎ እውን ከስዕብ ኣሎ። ሓደ እዩ ወይ ኣዝዮም ድሁላት ይኾኑ ወይ ከዓ ፈጺሞም ዘይስንብዱን ደይደሃሉን ገለ ኾኑ። ሬሳ ሪኦም ወይ ጎነጽ ሪኦም ሲ ከም ኖርማል ክርእይዎ ይጅምሩ። እዚ ከዓ ሕማም እዩ፣ ናይ ጥዕና ኣይኮነን ማለት እዩ። ሕጂ ከም ወለዲ ሲ ሚድያ ሊትራሲ ወይ ብዛዕባ ሚድያ ዘለካ ንቕሓት ኣፍልጦ ልክዕ ከምቲ ብዛዕባ ቁጠባ፣ ናይ ቤትካ ኣተኣላልያ ክህልወካ ዘለዎ ኣፍልጦ ትምህርቲ፣ ብዛዕባ እምነት ክህልወካ ዘለዎ ኣፍልጦ፣ ምሽ ብዛዕባ ኣመጋግባ ክህልወካ ዘለዎ ኣፍልጦ፣ ብዛዕባ ሚድያ ከዓ ኣብ ውሽጢ ዓዲ ሃሉ ኣብ ስደት ሃሉ ንነብስኻን ንስድራኻን ብግቡእ ክትኣሊ እንድሕር ኮንካ ሚድያ ሊትራሲ ወይ መሃይምነት ናይ ሚድያ ምጥፋእ ሲ ብዘይ መጠን እዩ ኣገዳሲ። ብፍላይ ከዓ ነቶም ወለዲ ዘለዎም ኣብዚ ኣዝዩ ፈታኒ ዝኾነ ናይ ኢንፎርሜሽን ናይ ሓበሬታ ዘበን ደቆም ዘዕብዩ ንዘለዉ ወለዲ ብዝተኻእሎም መጠን ብዛዕባ እዚ ነገር እዚ ክመሃሩ፣ ከስተብህሉ፣ ዝረኸቦ ዝኾነ ይኹን ሓበሬታታት ክነቕሕሉን በዚ ኣጋጣሚ እዚ ክላቦ ይደሊ። እወ፣ እታ ናይ መጨረሻ ከም ክነጠናቕቓ ንደልያ ነጥቢ እውን ንሳ እያ። ኣብ ርእሲኡ እቲ ወላዲ ከከም ናቱ ኩነታት፣ ከከም ናቱ ቦታ፣ ከከም ናቱ ናይ ስራሕ ምቹእነት እቶም ሜላታት ክጥቀመሎም ይኽእል እዩ። ግን እቲ ሓደጋኡ ኢና ሕጂ ዝያዳ ክርድኦ ንደልዮ። ሰብሲ ዝያዳ ሓደጋ ናይቲ መዓልታዊ ዝርእይዎ ቆልዑት ዘለዎ ሓደጋ እንድሕር ተገንዚብዎስ፣ ንፈታትሓ ዝምልከት ከኣኒ ከከምቲ ናቱ ብቕዓት ንናቱ ግዜ ክጥቀም ንደሊ ኣለዎ ኢና ንኣምን ማለት እዩ። ብተወሳኺ ሕጂ እስኻ ኣብ ናትካ ዩቱብ ስለ ዘለካ እቲ ናይ ሰዓታት ኣጠቓቕማ ኣብ ዩቱብ ክኸውን ይኽእል፣ ከመይ ገይሮም ይዓጽውዎ፣ ከም ብቪድዮ መልክዕ እንተተርእዮም እውን ጽቡቕ ነይሩ። ሕጂ እኳ እዚ ናትና መደብ ጽባሕ ዓርቢ ስለ ዝፍኖ ኣይክተርክብን ኢኻ። ኣብዚ ዘውን ሸር ምገበርናዮ ነይርና። ግን ኣብ ቀጻሊ ምስ ዛዕባ ምትእስሳር ዘለዎ እንድሕር ኣምጺእና ከም እቲ ቪድዮ ሸር ክንገብሮ ክንፍትን ኢና። ኣብቲ መደብ ማለት እየ። እንድሕር ስኻ ከም መደብ ሰሪሕካሉ እውን ጽቡቕ ነይሩ። ምኽንያቱ ገለ ሰባት ኣለዉ ነቲ ናይ ዩቱብ ኣተዓጻጽዋ፣ ኣቆጻጽራ ክፈልጥዎ ዝኽእሉ፣ ገለ ከኣ ኣለዉ እቲ ክብደት ክፈጥረሎም ዝኽእል ካብ ማለት እየ ዝብገስ ዘለኹ። ከም ዝበልካዮ እዚ ዛዕባ ሰፊሕ እዩ። ብ1 ሰዓት ወይ ብ2 ሰዓት ዝውዳእ ኣይኮነን። ምናልባት ሕጂ እናተዛረብኩ ከለኹ ብኣእምሮኻ ምፅእ ዝበለካ እንተሎ ክትነግረኒ ዕድል ክበካ። ኖ ኖ፣ ዳርጋ ፅቡቅ ኣጠቃሊልና ኣለና። ከምዛ ዝበልካያ ነዚ ንሕጂ ዝነበረና ድሓን ኣኽለና ኮይኑ፣ ግን ካልእ መዓልቲ ብካልእ ነገራት እውን ክንመፅእ ንኽእል ምስ ዝተሓሓዝ። እቲ ዝበልካዮ ናይ ዩቲዩብ ይኹን ናይ ካልእ ኣብቲ ታብለት ኣብቲ ሞባይል ይኹን ከመይ ገይሮም እቲ ንብሎ ዝነበርና እቲ ናይ ሰዓታት መቋፃፀሪ ይኹን ናይ ዕድመ መቋፃፀሪ ብከመይ ከተግብርዎ ይኽእሉ፣ ሓቅኻ ፅቡቅ ሓሳብ እዩ። ሰርሓሉ ክእለ ምስ ተዳለኽዎ ከዓ ክነግረካ እሞ ንተዓዘብቲ ክነካፍሎ ደስ ይብለኒ። ፅብቕቲ ነጥቢ ግን ጠቂስካ፣ እዚ ክንብሎ ዝፀናሕና እቲ ቀንዲ ኣገዳሲ ነገር እቲ ሳዕቤንን ሓደገኛነትን ናይ ሜድያ ምስትብሃል ንደቅና እንታይ ክገብሮም ከም ዝኽእል ንቕሓት ምግባር እዩ። እቲ ክግበር ኣለዎ ኢልና ክንዛረበሉ ዝፀናሕና ለበዋታት ጥራይ እዩ። ሕጂ ከምዚ ሽሻይ እውን ክትብሎ ዝፀናሕካ ንሓደ ስድራ ቤት፣ ሓደ ስድራ ቤት ክገብሮ ዝኽእል ነገራትን እቲ ሓደ ስድራ ቤት ክገብሮ ዝኽእል ነገራትን ክፈላለ እዩ። ሕጂ ካብዘን ክንብለን ዝፀናሕና እተን ክገብርዎን ዝኽእሉ፣ እዚኣሲ ኣብ ምስ ደቀይ ክገብራ ክእል እየ ገለ ድብሉ ወለዲ ክገብርዎን ይኽእሉ እዮም ንገለ። እዚኣ ግን ኣይትጥዕምን እያ ምስዞም ደቀይ ክብል ይኽእል። ካልእ ነገር እውን ክሓስብ ይኽእል እዩ። ደሓን ከምዚኣ ተገበሩ፣ ኣነስ እዛ ኤሌክትሪክ ተጥፋእኹ ኣብዛ ገዛ እያ ትሓይሽ ዝብል እውን ክህሉ ይኽእል እዩ። ብድላይ ይኹን ማለት እዩ። ሕጂ እቲ ፍታሕ ናብቶም ወለዲ ንገድፎ፣ እቶም ወለዲ ሙሉእ ናቶም ክሳይ ስለ ዘለዎም ማለት እዩ። እቲ ቀንዲ ክነስምረሉ ንደሊ ግን ከምዚ ዝበልካዮ ዋዛ ኣይኮነን እቲ ማሕበራዊ ሚድያ። ንጥዕናን ዓወትን ናይ ደቅና ኣዝዩ ኣገዳሲ ስለ ዝኾነ ብትኹረት ነስተባህለሉ ኢልና ክንዛዝም ንኽእል። እወ፣ ንሱ እዩ እቲ ንብሎ ማለት፣ እቶም ሓደጋታት ንዓና እውን ስለ ዘሰክፉና ከም ወለዲ ኢና ከም ዛዕባ ክንዛረበሉ ተገዲድና። ስለዚ በብዝፈተናዮ ከዓኒ ኣካፊልና ማለት እዩ። እቶም ካልኦት ወለዲ እውን ኣብዚ ኮመንት ከካፍሉ ክሓቱ እውን ይኽእሉ እዮም። ንቐፃሊ ብዛዕባ ክቐርብ ዘለዎ ስፔሲፊክ ክኸውን ይኽእል፣ ሓፈሻዊ ክኸውን ይኽእል፣ ክሓቱና ክፅሕፉልና እውን ይኽእሉ እዮም። ንሕና እዚ ዝበልናዮ ሰናይ እዩ ኢልና ንኣምን፣ ከምኡ ክትቅበልዎ ከዓ ተስፋ ንገብር። ስለዚ ዶክተር ዮናታን ንዝነበረና ግዜ ኣዝየ የመስግነካ። የቐኔለይ ንዓይ እውን ሽሻይ። ሰላም መዓልቲ ንዓኻ። ኣሜን።